ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎም መዓልቲ እንሻ ኣላህ ካብ ኣያ መበል ቁፅሪ ሱረቱ ልማኢዳ ክንጅምር ኢና بإذن الله سبحانه وتعالى. يقول الله سبحانه وتعالى بعد أعوذ بالله من الشيطان الرجيم: يا أهل الكتاب قد جاءكم رسولنا يبين لكم كثيرا مما كنتم تخفون من الكتاب ويعفو عن كثير. قد جاءكم من الله نور وكتاب مبين. يهدي به الله من اتبع رضوانه سبل السلام ويخرجهم من الظلمات إلى النور بإذنه ويهديهم إلى صراط مستقيم. لقد كفر الذين قالوا إن الله هو المسيح ابن مريم. قل فمن يملك من الله شيئا إن أراد أن يهلك المسيح ابن مريم وأمه ومن في الأرض جميعا. ولله ملك السماوات والأرض وما بينهما يخلق ما يشاء والله على كل شيء قدير. وقالت اليهود والنصارى نحن أبناء الله وأحباؤه. قل فلم يعذبكم بذنوبكم بل أنتم بشر ممن خلق. يغفر لمن يشاء ويعذب من يشاء ولله ملك السماوات والأرض وما بينهما وإليه المصير. يا أهل الكتاب قد جاءكم رسولنا يبين لكم على فترة من الرسل أن تقولوا ما جاءنا من بشير ولا نذير فقد جاءكم بشير ونذير والله على كل شيء قدير. እንሻኣላህ እዘን ሎሚ ዝቀራእናየን ኣያታት ክንፍስረንን ክንትንትነንን ኢና። ኣላህ ስብሓነሁ ወተዓላ ደገፉን ሓገዙን ክልወሃልና እውን ዱዓ ንገብር። ኣላህ ስብሓነሁ ወተዓላ ኣብዘን ሎማዓቲ ዝቀራእናየን ኣያታት ምስቲ ዝሓለፈ ሰሙን እውን ዝተቀርአ ኣያታት ኣላህ ስብሓነሁ ወተዓላ ኣይሁዳውያን ይኹኑ ከምኡ እውን ክርስትያን ማለት ኣህለል ኪታብ ነቲ ምስ ኣላህ ስብሓነሁ ወተዓላ ዝኣተውዎ ኪዳን ከም ዘፍረሱን ንዕኡ ከም ዝጠለሙን ምስ ጠቐሰልና፣ እንደገና ኣላህ ስብሓነሁ ወተዓላ ናብቲ ቅኑዕ መገዲ ንኽመልሶም ነቢና ሙሓመድ ሰለላሁ ዐለይሂ ወሰለም ከም ዝለኣኸ እውን እነሆ ይሕብሮም ኣሎ ኣላህ ስብሓነሁ ወተዓላ። ፈላህ ስብሓነሁ ወተዓላ ልኡኹ ከም ዝለኣኸን ነቢና ሙሓመድ ሰለላሁ ዐለይሂ ወሰለም፣ እዚ ልኡኽ እዚ ድማ ነቲ ሓቀኛ ዲን፣ ነቲ ሓቀኛ ዝኾነ መገዲ ንኸርእዮምን፣ ንቀያሕትን ንጸለምትን ንዓረብን ንካልኦት ዓሌትን ንኹሎም ኣላህ ስብሓነሁ ወተዓላ ነቶም ቅድሚ ሕጂ ክታብ ዝወረዶም ይኹኑ ክታብ ዘይወረዶም፣ ካብ ሰማይ ዝወረደ ክታብ ዝነበሮም ዝሓዙ ሃይማኖት ይኹኑ ወይን እቶም ሙሽሪኪን፣ እቶም ሃይማኖት ዘይነበሮም፣ ኣልቦ ሃይማኖት ዝነበሩ፣ ኣላህ ስብሓነሁ ወተዓላ ንኹሎም እዚኦም ንመን ልኢኹሎም? ነቢና ሙሓመድ ሰለላሁ ዐለይሂ ወሰለም ከም ዝለኣኸ ይሕብር ማለት እዩ። ፈየቁሉ ላሁ ስብሓነሁ ወተዓላ ያ ኣህለል ኪታቢ። እዚ ጻውዒት ንመን እዩ? ነቶም ኣህለል ኪታብ፣ ነቶም ኣይሁዳውያን ከምኡውን ነቶም ክርስትያን ይኸውን ማለት እዩ። በዚ ጻውዒት እዚ ከዘኻኽሮምን እንደገና እውን ትእዛዝ የመሓላልፈሎም ኣሎ ማለት እዩ ኣላህ ስብሓነሁ ወተዓላ። ያ ኣህለል ኪታቢ ቀድ ጃአኩም ረሱሉና፣ እቲ ልኡኽና መጺኡኩም እዩ፣ እቲ መልእኽትና በጺሑኩም እዩ። እዚ መልእኽቲ እዚ ድማ ምስ ነቢይ ሙሓመድ ሰለላሁ ዐለይሂ ወሰለም መጺኡኩም ኣሎ። እዚ መልእኽቲ ድማ ሓቀኛ ምዃኑ ንኽትርድኡ እንተ ደኣ ኮይንኩም፣ ወይ እውን ከም መርትዖ፣ ጭቡጥ መርትዖ ሒዙ ከም ዝመጸ እውን ክበርሃልኩም እንተ ደኣ ኮይኑ፣ እዚ ልኡኽ እዚ ኣላህ ስብሓነሁ ወተዓላ ዝለኣኾ እንታይ ሒዙ እዩ መጺኡ ዘሎ? ዩበይኑ ለኩም ከሲራን ሚማ ኩንቱም ትኽፉነ ሚነል ኪታቢ ወየዕፉ ዐን ከሲር። ፈላህ ስብሓነሁ ወተዓላ ነቢና ሙሓመድ እቲ ኣህለል ኪታብ ዝሓብእዎ ዝነበሩ፣ ነቲ ኣላህ ስብሓነሁ ወተዓላ ዘውረዶ ገለ ገለ ኣያታት ሓቢኦሞ ዝነበሩ፣ ኣላህ ስብሓነሁ ወተዓላ ብነቢና ሙሓመድ ሰለላሁ ዐለይሂ ወሰለም ከሺፍዎ ማለት እዩ። ሰይድና ሙሓመድ ድማ ተመሃሮ ትምህርቲ ነበሮን፣ ዝፈልጦ ዝቐልዖን መጻሕፍቲ እውን ክታብቲ እውን ኣይነበረን። ስለዚ ከምዚ ዝኣመሰለ ሰብ፣ ቅድሚ ሕጂ ተማሂሩ ዘይፈልጥ መሃይም ዝኾነ ሰብ፣ ከመይ ገይሩ እቲ እስኹም ዝሓባእኩሞን እቲ ኣብቲ ክታብኩም ዝነበረን ኣብቲ መጽሓፍኩም ዝነበረን፣ እዚ ሰብ እዚ ከመይ ገይሩ ክፈልጦ ክኢሉ? ባዕሉ ክፈልጦ ኣይክእልን እዩ። ግዴታ እዚ ሰብ እዚ ካብ ኣላህ ስብሓነሁ ወተዓላ መልእኽቲ ከም ተመሓላለፎ እዚ ሓደ ጭብጢ እዩ ኢሉ ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም መልእኽቶም ጭብጢ ከም ምዃኑ ነቶም ኣህለል ኪታብ የብርሃሎም ኣሎ ማለት እዩ። ፈላህ ስብሓነሁ ወተዓላ ነቲ ኩሉ ዝለወጥዎን ነቲ ኩሉ ዝነከይዎን ከም ድላዮም ዘእትውሉን ዝንክይሉን ዝነበሩ ኪታቦም ነቢና ሙሓመድ ሰለላሁ ዐለይሂ ወሰለም እንታይ እንታይ ከም ዘእተውሉን እንታይ እንታይ ከም ዘጠፋፍኡን ነቢና ሙሓመድ ሰለላሁ ዐለይሂ ወሰለም ኣብሪሁሎም እዩ። ግን እቲ እሶም ዝገበርዎ ምጥፋእ ብዙሕ ስለ ዝነበረ ኣላህ ስብሓነሁ ወተዓላ እውን ወየዕፉ ዐን ከሲር ኢሉ ማለት እዩ። ማለት እቲ ነቢና ሙሓመድ ሰለላሁ ዐለይሂ ወሰለም ዝኸሸፍዎ ጌጋታትኩም ኩሉ ኣይኮነን። እቲ ንስኹም ዝገበርኩምዎ ጌጋታት ብዙሕ እዩ ነይሩ። እቲ ንስኹም ዘእተኹሞ ብኢደ ወነንኩም ኣብቲ ክታብኩም ማእለያ ዘይብሉ እዩ ነይሩ። ግን ነቢና ሙሓመድ ሰለላሁ ዐለይሂ ወሰለም ገለ ካብኡ ኣብሪሁልኩም ኣሎ በቲ ኣላህ ስብሓነሁ ወተዓላ ዝሃቦ ኣፍልጦ። ስለዚ ወየዕፉ ዐን ከሲር፣ ብዙሕ እውን ሸለል ኢልዎ። ምኽንያቱ ንኽግለጽ ንኽንገር እውን ኣድላይ ስለ ዘይኮነ ኣላህ ስብሓነሁ ወተዓላ ነዚ ጉዳይ እዚ እውን ኣብ ክታብ ቁርኣን ኣይጠቐሶን። ስለዚ እቲ ንስኹም ብኢደ ወነነኹም ዘእተኹሞ ቀሊል ኣይነበረን፣ ብዙሕ እዩ ነይሩ። ነቢ ሰለላሁ ዐለይሂ ወሰለም ገለ ካብኡ ኣብሪህዎ፣ መብዝሕቱ ግን እቲ ኣላህ ስብሓነሁ ወተዓላ ሸለል ኢልዎ፣ ምኽንያቱ እዚ ኣድላይ ስለ ዘይኮነ ንኽኽሸፍ ማለት እዩ። ሓደ ካብኡ እንታይ ነይሩ? እታ ናይ ረጅም ማለት ሓደ እንተ ደኣ ብሸሪዓዊ ዓቕዲ ሰብኣይ ይኹን ጓል ኣንስተይቲ ኮይና ተመርዓው እንተ ደኣ ነይሮም ኮይኖም፣ እንተ ደኣ ሓደ ካብኣቶም ተጋግዩ ኣብ ናይ ዝምውና ግብሪ እንተ ደኣ ወዲቑ፣ ኣብቲ ሸሪዓ ናቶም እንታይ ነይሩ? እዚ ከም ዝኣመሰለ ሰብ ክቕተል ከም ዘለዎ፣ ብእምኒ ክድብደብ ከም ዘለዎ ማለት እዩ። ሓደ ግዜ ናብ ነቢና ሙሓመድ ሰለላሁ ዐለይሂ መጺኦም፣ ንኽፈርዶም ማለት እዩ። ያ ረሱላላህ ኢሎም፣ ያ ሙሓመድ ከምዝን ከምዝን ዝገበሩ ኣለዉ እሞ ንስኻ እንታይ ትፈርዶም ኢሎም። ፈነቢ ሰለላሁ ዐለይሂ ወሰለም ኣብታ ክታብኩም እንታይ ኣላ ኢሎም ሓቲቶሞም ማለት እዩ። ሕጂ ንዓኣ ንኸጠፋፍኡ ኣብቲ ክታቦም ንዓኣ ካልእ ትርጉም ሂቦም ኣብ ክንዲ እቲ ግቡእ ውሳነን እቲ ግቡእ ፍርድን ብኣላህ ስብሓነ ወተዓላ ተፈረድዎ እቲ ናይ ምድብዳብ ዝብል መቕጻዕቲ ንዕኡ ደምሲሶም ካልእ ዓይነት ስለ ዘእተውሉ ነዚኣ ሕጂ ከንብብዋ ከለዉ ኣብ ግዜ ኣብ ቅድሚ ነቢና ሙሓመድ ሰለላሁ ዐለይሂ ወሰለም ሓሊፎማ ማለት እዩ። ብኢዶም እውን ሸፊኖማ ንነቢና ሙሓመድ ሰለላሁ ዐለይሂ ወሰለም ናትናስ ከምዝን ከምዝን እዩ ዝብል ኢሎም ተዛሪቦም። ግን ነቢ ሰለላሁ ዐለይሂ ወሰለም እዛ ጉዳይ እዚኣ ኣብታ ክታቦም ከም ዘላ ባዕሎም ነዛ ጉዳይ እዚኣ ካልእ ትርጉም እናሃቡ እናደምሰሱ እናሸፈኑ ይሓልፍዋ ከም ዘለዉ ነቢ ሰለላሁ ዐለይሂ ወሰለም ኣብሪሆምሎም ማለት እዩ። لذلك እብን ዓባስ ይብል من كفر بالرجم فقد كفر بالقرآن من حيث لا يحتسب. من كفر بالرجم فقد كفر بالقرآن من حيث لا يحتسب. ስለምንታይ ኣየት ረጅም ሕጂ ኣብ ቁርኣን እውን የላን፣ ኣብ ሱና እያ ዘላ። ግን ኣብ ቁርኣን ቅድም ነይራ፣ እቲ ንባብ ናታ ተሰሪዙ፣ ግን እቲ ውሳኔ ናታ ቀጻሊ እዩ። فنسخت قراءة وأبقيت حكما፣ ወእቲ ተግባራት ናይ ነቢና ሙሓመድ ሰለላሁ ዐለይሂ ወሰለም እውን ብዝያዳ ኣረጋጊጽዋ ስለ ዝኾነ፣ እንተ ደኣ እዛ ኣያ እዚኣ እውን ወይ ከኣ እዚ ውሳኔ እዚ እውን የለን ትብል እንተ ደኣ ኮይንካ፣ ከይተፈለጠካ ከለኻ ንገዛእ ርእስኻ ብቁርኣን ትኽሕድ ኣለኻ ማለት እዩ ኢሎም ዓብዱላህ ብን ዓባስ ረዲየላሁ ዐንሁማ ጠቒሶም ነይሮም። ثم يقول الله سبحانه وتعالى قد جاءكم من الله نور. قد جاءكم من الله نور وكتاب مبين. ኣላህ ስብሓነሁ ወተዓላ ሕጂ እቲ ንስኹም ትሓብእዎ ዝነበርኩም፣ እቲ ንስኹም ተጠፋፍእዎ ዝነበርኩም ተሪፉ፣ እነሆ ሕጂ ልኡኽ ይልእከልኩም ኣሎ፣ ክታብ እውን የውርድ ኣሎ። እዚ ክታብ እዚ፣ እዚ ቁርኣን እዚ ብርሃን እዩ፣ ንኹሉ ዘብርህ። ካብ ኣላህ ስብሓነሁ ወተዓላ ዝወረደ ክታብ ሙቢን ዝኾነ፣ ማለት ንኹሉ ነገራት ዘብርሃልካ። ኣላህ ስብሓነሁ ወተዓላ እቲ ዘድልየካ ብዛዕባ ናይ እምነት ብኣላህ ስብሓነሁ ወተዓላ ትኣምኖ ንዕኡ የብርሃልካ። ኣላህ ስብሓነሁ ወተዓላ ሓደ ምዃኑ፣ ዘይወልድ ዘይውለድ ምዃኑ፣ ኣስማቱን ተግባራቱን ግልጽታቱን፣ እቲ ኣላህ ስብሓነሁ ወተዓላ እውን ዝደልዮ ውሳኔታት፣ ደንብታት፣ ሸሪዓ ዘማልአ ክታብ እንሆ የውርደልኩም ኣሎ። لأن الله سبحانه وتعالى ነዚ ክታብ እዚ ቀዳማይ ነገር ኑር እዩ፣ ብርሃን እዩ ኢሉ፣ قد جاءكم نور፣ እዚ ክታብ እዚ ብርሃን እዩ። እዚ ክታብ እዚ ካብ መገዲ ጸልማት ናብ መገዲ ብርሃን ዝሕብር ከም ምዃኑ ገሊጹ፣ ኣብ ርእሲኡ እውን وكتاب مبين፣ ገላጺ ዝኾነ፣ ዘይሕብኦ ነገር፣ ኩሉ ዝኸሽፈልካ፣ ንኹሉ ነገራት ዘብርሃልካ ከም ምዃኑ ኣላህ ስብሓነሁ ወተዓላ ነዚ ቁርኣን እዚ وكتاب مبين ማለት እዚ ቁርኣን እዚ ሒዝዎ መጺኡ ዘሎ ኩሉ ዘድልየካ ነገር ናይ ብሕልፊ እቲ ናይ ዲንካ ነገርሲ ሙሉእ ዘይጉዱል፣ ኣብ ርእሲኡ እውን ብሩህ ዝኾነ፣ ማለት ንኽትፈልጦ ንኽትገብሮ ኣሸጋሪ ዘይኮነ። ኣላህ ስብሓነሁ ወተዓላ ክትኣምን እንተ ደኣ ኮይንካ ፈላጥ ናይ ሳይንቲስት ፍልጠት ዘለካ ክኸውን ኣለዎ ኣይኮነን፣ ወይ እውን ናይ ካልእ ዓይነት ናይ ፍልስፍና ምሁር ክትከውን ኣለካ ኣይብለካ። እንታይ ደኣ ዝኾነ ይኹን ሰብ እቲ ኣላህ ስብሓነሁ ወተዓላ ከም ሰቡ ኣእምሮ ዝሃቦ ሰብ ነዚ እስልምና እዚ ክርድኦ ዝኽእል፣ ነዚ እስልምና እዚ ኩሉ ብሓፈሽኡ ክፈልጦ ዝኽእል፣ ንጎይትኡ ክፈልጥ ዝኽእል፣ ኣላህ ስብሓነሁ ወተዓላ ሓደ ምዃኑ ክፈልጦ ዝኽእል። እዚ ንስኻ ክትበጽሖ ኣይትኽእልን ኢኻ፣ እዚ ኣእምሮኻ ኣይበጽሖን እዩ ዝበሃል ዘይብሉ። ፈላህ ስብሓነሁ ወተዓላ እዚ እስልምና እዚ ናይ ሙሉእ ደቂ ሰብ ስለ ዝኾነ፣ ናይ ሓፈሻዊ እምነት ወይ ከዓ ናይ ሓፈሻዊ ዲን ስለ ዝኾነ፣ ማለት ንውሱናት ሰባት ኣይወረደን፣ ንውሱን ዓሌት ኣይወረደን፣ ንውሱን ክእለት ዘለዎም ሰባት ኣይወረደን። እንታይ ደኣ ንሙሉእ ህዝቢ ዓለም ስለ ዝወረደ፣ ጋኔኑን ሰቡን በዚ ክታብ እዚ ክኣምን ስለ ዘለዎ፣ ስለዚ ኣላህ ስብሓነሁ ወተዓላ ነዚ ክታብ እዚ ብሩህ ገይርዎ ማለት እዩ። ኩላህና ክንርድኦ ንኽእል፣ ኩላህና ክንፈልጦ ንኽእል። እንተ ደኣ ኮፍ ኢልካ ተማሂርካዮ፣ ክተጽንዖ እንተ ደኣ ደሊኻ ክትሓፍዞ፣ ትሓፍዞ። እንተ ደኣ ክትርድኦ ደሊኻ፣ ቀሊል ንኽትርድኦ እውን ከምዚ ስለ ዝኾነ ኣላህ ስብሓነሁ ወተዓላ وكتاب مبين ኢሉ። ኣብቲ ካልኦት ካልእ ሃይማኖት እንተ ደኣ ኮይንና፣ መጽሓፍ ቅዱስ መን እዮም ዝርድእዎ ዝበሃል ኩሉ ግዜ ቀሺ ክኸውን ኣለዎ፣ ጳጳስ ክኸውን ኣለዎ፣ ከምዚ ዝኣመሰለ ተማሃሮ ክኸውን ኣለዎ እምበር ዝኾነ ሰብ ክርድኦ ኣይክእልን ይብሉኻ ማለት እዩ። ካልእ ዓይነት ፍልስፍና ዘለዎም ሰባት እስኻ እዚ ፍልስፍና እዚ ኣይበጻሕካዮን፣ ክትርድኦ ኣይትኽእልን ኢኻ፣ እሞ እንታይ ደኣ ክገብር እየ? ወይ ከም እንስሳ ስቕ ኢልካ ደድሕሬና ኪድ እብሉኻ ማለት እዩ። ሓንጎልካ ረሲዕካ፣ ሓንጎልካ ከየስራሕካ፣ ወይ እውን ኣብኡ ከለኻ ስቕ ኢልካ ንበር እስኻ ከም እንስሳ ይብሉኻ ማለት እዩ። እስኻስ ንኽትፈልጥን ሃይማኖት ንኽትፈልጥን ፍልስፍና ንኽህልወካን ብቑዕ ስለ ዘይኮንካ ከም እንስሳ ንበር ይብሉኻ ማለት እዩ። ግን እስልምና ኣላህ ስብሓነሁ ወተዓላ ንኹሎም ባሮቱ ስለ ዘውረዶ ኩላቶም እውን ነዚ ክታብ እዚ ንኽቀርእዎ፣ ወለቀድ የሰርና ልቁርኣነ ሊዚክር ኢሉ፣ እዚ ቁርኣን እዚ ንገዛእ ርእሱ ክተጽንዖ፣ ካብኡ ፍልጠት ክትወስድ፣ ካብኡ መምርሒ ንኽትወስድ ኣላህ ስብሓነሁ ወተዓላ ቀሊል ገይርዎ እዩ። قد جاءكم من الله نور وكتاب مبين። እዚ ስለ ዝኾነ ድማ ኣላህ ስብሓነሁ ወተዓላ በዚ ክታብ እዚ፣ በዚ ግሉጽ ዝኾነ፣ በዚ ብሩህ ዝኾነ ናበይ ይሕብረና፣ ናበይ ይመርሓና? ናብ መገዲ ሓቂ ይመርሓና። በዚ ክታብ እዚ፣ እዚ ክታብ እዚ ኣላህ ስብሓነሁ ወተዓላ ዝለኣኾ ናበይ ክመርሓና? ናብ መገዲ ሓቂ፣ ናብ ሪድዋን ኣላህ ስብሓነሁ ወተዓላ፣ ናብቲ ኣላህ ስብሓነሁ ወተዓላ ዝፈትዎ መድረኽ፣ ናብቲ ኣላህ ስብሓነሁ ወተዓላ ዝፈትዎ ሽቶ ናብኡ እዩ ከብጽሓና። لذلك ኣላህ ስብሓነሁ ወተዓላ ይብል፣ يهدي به الله من اتبع رضوانه። بهذا القرآن፣ በዚ ቁርኣን እዚ፣ በዚ ብርሃን እዚ ኣላህ ስብሓነሁ ወተዓላ ነቶም መገዲ ሓቂ ዝደልዩ፣ ነቶም መገዲ ሓቂ ዝእልሹ፣ መገዲ ጸኣት፣ መገዲ ነጃት ዝፍትሹ ሰባት እዚኦም ኣላህ ስብሓነሁ ወተዓላ ይመርሖም ማለት እዩ። ስለዚ ፈላህ ስብሓነሁ ወተዓላ ኩሎም እቶም ሰናይ መገዲ ዝመርጹ ኩሉ ግዜ ኣላህ ስብሓነሁ ወተዓላ በዚ ክታብ እዚ ናብቲ መገዲ ሓቂ፣ ናብቲ መገዲ ቅንዕና ክመርሖም እዩ። يهدي به الله من اتبع رضوانه سبل السلام። سبل السلام، فالإسلام هو السلام። እቲ ሰላም ትረኽበሉን፣ እቲ ራህዋ ትረኽበሉን፣ እቲ ነጃት ትረኽበሉን፣ እቲ ናጻ ዝኾነ ናብራ፣ እቲ ራህዋ ትረኽበሉ፣ እቲ ፍስሃ ትረኽበሉ፣ ኣብ ኣዱንያኻ ይኹን ኣብ ኣኼራኻ ይኹን፣ ናብዚ መገዲ ዝመርሓካ ኣየናይ እዩ? እዚ ክታብ ቁርኣን እዩ። ኣላህ ስብሓነሁ ወተዓላ በዚ ክታብ እዚ፣ በዚ ቁርኣን እዚ ገይሩ መምርሒ ገይሩልካ ኣሎ። ስለዚ ፈጺምካ ካብዚ ክታብ ረቢ ፈልከት ክትብል የብልካን። እቲ ኣብ ቁርኣን ዝጸንሓካ፣ ኣብቲ ሱና ነቢ ዝጸንሓካ ኩሉ ግዜ ብኡ ተመሪሕካ ቀጥ ኢልካ ክትከይድ ከለኻ ናበይ ኢኻ ክትምራሕ? ናብቲ ኣላህ ስብሓነሁ ወተዓላ ዝፈትዎ፣ ናብቲ ኣላህ ስብሓነሁ ወተዓላ ዝረድዮ መገዲ፣ ናብቲ መገዲ ሓቅን መገዲ ሰላምን ናብኡ ኢኻ ክትከይድ። ከምኡ እውን በዚ ቁርኣን እዚ ኣላህ ስብሓነሁ ወተዓላ ويخرجهم من الظلمات إلى النور بإذنه። ከምኡ እውን ካብቲ ጸልማት ናብቲ ብርሃን እውን ኣላህ ስብሓነሁ ወተዓላ በዚ ቁርኣን እዚ ይመርሓኩምን ይሕብረኩምን። ጸልማት ክበሃል እንከሎ ኣላህ ስብሓነሁ ወተዓላ ሓደ ሽም ሂብዎ ኣሎ ማለት እዩ። እቲ ጸልማት እውን በብዓይነቱ እዩ ማለት እዩ። ክሕደት፣ ኣረምነት፣ ኣልቦ ሃይማኖት ክትከውን ከለኻ፣ እዚ ሓደ ዝኸፍአ ጸልማት እዩ። ሙሽሪክ ክትከውን ከለኻ፣ ምስ ኣላህ ስብሓነሁ ወተዓላ ካልእ ሽርካ ክትገብር ከለኻ፣ እዚ እውን ሓደ ዓይነት ጸልማት እዩ። ማዕስያ እውን ገዛእ ርእሱ ሓደ ዓይነት ጸልማት እዩ። ቢድዓ፣ ኣላህ ስብሓነሁ ወተዓላ ዘይኣዘዘካን ነቢና ሙሓመድ ሰለላሁ ዐለይሂ ወሰለም ዘይበሉኻን፣ ባዕልኻ ብርእሰ ወነናኻ ኣብዚ ዲን እዚ ሓድሽ ነገር ኣምጺእካ፣ ሓድሽ ነገር ምሂዝካ፣ ከም ዲን፣ ከም ሃይማኖት፣ ከም ዒባዳ ሊላህ ኣጅሪ ከም ዘለዎ ጌርካ ክትገብሮ እንከለኻ፣ እዚ እውን ናብ ጸላም ትኸይድ ኣለኻ ማለት እዩ። ስለዚ እዚ ቁርኣን እዚ ካብዚ ዓይነት ጸላም፣ ካብዚ ጸልማታት እዚ፣ ካብዚ በብዓይነቱ ሕማቕ ኩነታት እዚ ናበይ እዩ ዘመሓላልፈካ? ናብ ብርሃን። ብርሃን ክበሃል እንከሎ እውን ብርሃን ናይ ኢማን፣ ብኣላህ ስብሓነሁ ወተዓላ ትኣምን፣ ልብኻ ይበርህ፣ ገጽካ ይበርህ፣ ህይወትካ ኩሉ እውን ይበርህ። ኣበይ ከም ትኸይድ ዘለኻ ትፈልጥ፣ ናበይ እዩ ጉዕዞኻ ትፈልጥ፣ መገድኻ ትፈልጥ፣ መገዲ እስልምና ሒዝካ ክትከይድ ከለኻ መን እዩ ጎይታኻ ትፈልጥ፣ መን እዩ ነብይኻ ትፈልጥ። ዝኾነ ይኹን ስራሕ ክትሰርሖ እንከለኻ እውን፣ ኣነስ እዚ ስራሕ ዝገብሮ ዘለኹ ረቢ ፈትዎ ድዩ ኣይፈትዎን ኢልካ፣ እንታይ እዩ እቲ ሕቶ እትሓቶ ንነብስኻ ኩሉ ግዜ ብሩህ ይኸውን ማለት እዩ። ግን እንተ ደኣ ብኣላህ ስብሓነሁ ወተዓላ ዘይትኣምን ኮይንካ፣ ብሓቂ እምነት ዘይብልካ እንተ ደኣ ኮይንካ፣ ኣብዛ ህይወት ትነብር ከለኻ ኩሉ ግዜ መገድኻ እውን ብሩህ ኣይከውንን እዩ። ትገብሮ ስራሓት ንመን ኢኻ ትገብሮ? ንነብስኻ ዲኻ ትገብሮ? ንኻልእ ትገብሮ? ነብስኻ ዲኻ ትጠቕማ ዘለኻ ወይስ ንኻልእ ኢኻ ትጠቕሞ ዘለኻ? እንታይ ኢኻ ትገብር ዘለኻ? ናበይ ኢኻ ትጓዓዝ ዘለኻ? መጨረሻኻ እንታይ እዩ? መዓስ ኢኻ ትሞት? ምስ ሞትካ ኸ እንታይ ኢኻ ትከውን ጽባሕ ንግሆ? እዚ ኩሉ እንድሕር ዘይትፈልጥ ኮይንካ ኣብ ዲግ ዝበለ ጸልማት፣ ዲግ ዝበለ ጸላም ትነብር ኣለኻ ማለት እዩ። ስለዚ እቲ ኢማን ንገዛእ ርእሱ ንህይወትካ ኩሉ ብርሃን እዩ ዝዓስሎ። ስለዚ ካብ ናይ ክሕደት ኣብ ናይ ኢማን ብርሃን የመሓላልፈካ፣ ካብ ናይ ክሕደት ጸልማት ናብ ናይ ኢማን ብርሃን የመሓላልፈካ፣ ከምኡ እውን ካብ ናይ ሽርክ ጸልማት ናብ ናይ ሓደነት ኣላህ ስብሓነሁ ወተዓላ፣ ኣላህ ስብሓነሁ ወተዓላ ሓደ ከም ምዃኑ ክትኣምን ከለኻ፣ መን እዩ ጎይታኻ፣ መን እዩ ከዋኒኻ፣ መን እዩ ፈጣሪኻ ክትበሃል እንከለኻ፣ ሓደ ከም ምዃኑ ኣላህ ስብሓነሁ ወተዓላ ትፈልጥ ማለት። እንድዒ መን እዩ ጎይታ ኣላህ ስብሓነሁ ወተዓላ ድዩ ወይስ ካልእ ኣለዉ ድዮም ጎይታት፣ ወይስ ንዕኡ ዝተሓባበርዎ ኣለዉ ድዮም? እሶም ከ ክሳዕ ክንደይ ንኣላህ ስብሓነሁ ወተዓላ ይተሓባበርዎ? ኣብ ምንታይ ይጠቕሙኻ፣ ኣብ ምንታይ ይጎድኡኻ ዘይትፈልጥ እንተ ደኣ ኮይንካ፣ ከም ዝኣመሰለ እምነት ናይ ሽርክ እንተ ደኣ ኣለካ ኮይኑ፣ ሓንሳእ እቲ ንኣላህ ስብሓነሁ ወተዓላ ክወሃብ ዝግብኦ ኣምልኾት ንእምኒ ክትህቦ እንከለኻ፣ ወይ እውን ንቀብሪ ክትህቦ እንከለኻ፣ ወይ እውን ንዕንጨይቲ፣ ንቅርጺ፣ ንሰነም፣ ንምስሊ ክትህቦ እንከለኻ፣ ኣብ ምንታይ ኣለኻ ማለት እዩ? ሕጂ ሓለትካ ኣይፈለጥካን፣ ናብ ጸልማት ኣለኻ ማለት እዩ። እንታይ ትገብር ከም ዘለኻ ኣይፈለጥካን። ምኽንያቱ ኣይበርሃልካን ኣሎ ማለት እዩ። ተዝበርሃልካ ነይሩ፣ እቲ ናይ ብሓቂ ጎይታኻ መን ከም ምዃኑ ምተረኣየካ ነይሩ፣ እሱ ድማ ኩሉ ኣምልኾት ምሃብካያ ነይርካ። ስለዚ ካብዚ ጸልማት እዚ እውን ናብቲ ናይ ሓደነት ጎይታ ኣላህ ስብሓነሁ ወተዓላ ሓደ ከም ምዃኑ ዝመርሓካ መን እዩ? እዚ ኣላህ ስብሓነሁ ወተዓላ ዘውረዶ ኪታብ ይኸውን ማለት እዩ። ከምኡ እውን ናይ ሱና ነቢና ሙሓመድ ሰለላሁ ዐለይሂ ወሰለም ሒዝካ ንኽትከይድ ዝመርሓካ ኣየና እዩ? እቲ ኣላህ ስብሓነሁ ወተዓላ ዘውረዶ ክታብ፣ ወማ ኣታኩም ረሱሉ ፈኹዙህ ወማ ነሃኩም ዓንሁ ፈንተሁ። ስለዚ ነቢ ሰለላሁ ዐለይሂ ወሰለም ዘምፁልካ ንዑ ቀጥ ኣቢልካ ሒዝካ ንዕኡ ትኽተል፣ ንዕኡ ትስዕብ። ነቢ ሰለላሁ ዐለይሂ ወሰለም እውን ዘጠንቀቑኻን ዝኸልከሉኻን ፈጺምካ ካብኡ ትርሕቅን ካብኡ እውን ትውገንን። ስለዚ እዚ እንተ ደኣ ኮይኑ እውን ሱና ነቢ ሒዝካ ትኸይድ ኣለኻ ማለት እዩ። ናብዚ ሱና እዚ እውን ዝሓበረካ መን ይኸውን? እዚ ኣላህ ስብሓነሁ ወተዓላ ዘውረዶ ኪታብ ይኸውን። ስለዚ ኣላህ ስብሓነሁ ወተዓላ እዚ ኣውሪደልኩም ዘለኹ ኪታብ ብሩህ ዝኾነ ኪታብ፣ ካብ መገዲ ጸልማት፣ ካብ ጸልማት ዝኾነ ኩነታት ናብ መገዲ ብርሃንን ናብ ብርሃን ዝኾነ ኩነታትን የመሓላልፈኩም። ናብኡ ክትሓልፉ ከለኹም እውን ብክእለትኩም ኣይኮነን፣ እንታይ ደኣ ብፍቓድ ኣላህ ስብሓነሁ ወተዓላ። ወዩኽሪጅሁም ሚነ ዙሉማት ኢለ ኑር ብኢዝኒሂ። ኢማን ክትረክብ እንከለኻ፣ እዚ ኢማን እዚ ብሓይልኻ ዝረኸብካዮ እውን ኣይምሰልካ። መን ይሂቡካ? ኣላህ ስብሓነሁ ወተዓላ። እሱ ስለ ዝወፈቐካን እሱ ስለ ዘስመረልካን እዩ ደኣ እምበር፣ ኩሎም ሰባት ብኣላህ ስብሓነሁ ወተዓላ ዘይኣመኑ ትሪኦም ዘለኻ፣ መዓስ ከማኻ ሓንጎል ስኢኖም ኮይኖም፣ መዓስ ሰብ ዘይኮኑ ኮይኖም ከማኻ። እንታይ ደኣ ኣላህ ስብሓነሁ ወተዓላ እዞም ሰባት እዚኦም ኣይወፈቖምን። እዞም ሰባት እዚኦም ኣላህ ስብሓነሁ ወተዓላ ኣየስመረሎምን። ስለዚ እቲ ኢማን እውን ክትረኽቦ ከለኻ ናብ ኣላህ ስብሓነሁ ወተዓላ ክትጸግዖ ኣለካ። ኣልሓምዱሊላህ፣ እዚ ረቢ እዚ ናብ መገዲ ሓቂ ዝሃደየኒ፣ ናብ መገዲ ሓቂ ዝመርሓኒ ኢልካ እውን ናብ ኣላህ ስብሓነሁ ወተዓላ ክትጸግዖ ኣለካ። እወ፣ እስኻ ብግዴኻ ነቲ ሓቂ ንኽትከይድ ድልየት ክህልወካ ኣለዎ፣ ክትንቀሳቐስ ኣለካ፣ ክትብገስ ኣለካ። ኣብ መጨረሻ ግን፣ ኢነከ ላ ተህዲ መን ኣሕበብት ወላኪነ ላሃ የህዲ መን የሻእ። ዝኾነ ይኹን ሰብ ንሓደ ሰብ እንተ ደኣ ኣላህ ስብሓነሁ ወተዓላ ዘይደለየሉ፣ ዝኾነ ይኹን ተግባር ጌርካሉ፣ ወጢጥካ፣ ጎቲትካ፣ ሃሪምካ፣ ቀጥቂጥካ፣ ካብቲ ሒዝዎ ዘሎ መንገዲ ናብ ካልእ መንገዲ ክትሰዶ፣ እንተ ደኣ ናቱ ድልየት ዘየሎ ኮይኑ፣ እንተ ደኣ ኣላህ ስብሓነሁ ወተዓላ እውን ኣብ ርእሲኡ ዘየስመረሉ፣ ክበጽሖ ኣይክእልን እዩ። ስለዚ እቲ ምስጋና ብዓቢኡ እውን ኣላህ ስብሓነሁ ወተዓላ ክኸውን ኣለዎ፣ ናብ መገዲ ሓቂ ዝሓበረና። ሊኣነ ኣላህ ስብሓነሁ ወተዓላ ወዩኽሪጅሁም ሚነ ዙሉማቲ ኢለ ኑሪ ብኢዝኒሂ ዝበለና፣ እንደገና እውን ወየህዲህም ኢላ صراط مستقيم። እንደገና እውን ኣላህ ስብሓነሁ ወተዓላ ናብቲ ቅኑዕ መገዲ ከም ዝሕብረና እንደገና እውን የረጋግጸልና ኣሎ ማለት እዩ። ካብቲ መገዲ ጥፍኣት፣ ካብቲ መገዲ ህልቀት ኣላህ ስብሓነሁ ወተዓላ ንሱ እዩ ናብ መገዲ ሰናይ፣ ናብ መገዲ ኼር፣ ናብ መገዲ ሓቂ ዝመርሓና። ኢዘን ኩሉ ናይ ወዲ ሰብ ሰናይን ተግባርን ክበጽሖ እንተ ደኣ ኮይኑ፣ ብኣላህ ስብሓነሁ ወተዓላ ተመሪሑ፣ ብናይ ኣላህ ስብሓነሁ ወተዓላ ተውፊቅን ናቱ እንተ ደኣ ዘየስመረልካ ኣላህ ስብሓነሁ ወተዓላ፣ ፈጺምካ ናብዚ ጉዳይ እዚ ክትበጽሕ ከም ዘይትኽእል ክትርዳእ ይግብኣካ ማለት እዩ። ስለዚ ኣላህ ስብሓነሁ ወተዓላ እዚ ጥራይ እውን ኣይኮነን፣ ኣብቲ ኢማንካ እውን ኣላህ ስብሓነሁ ወተዓላ ቀጥ ኣቢሉ ጉዕዞኻ ንኽቐጽለልካ እውን ዱዓ ክትገብር ኣለካ። لأن النبي صلى الله عليه وسلم ኣብ ስጁዶም እንታይ ይብሉ ነይሮም? يا مقلب القلوب ثبت قلبي على دينك أو ثبت قلبي على الحق ማለት ኣነ እውን መገዲ ኢማን ፈሊጠዮ እየ፣ ሕጂ ርእየ ኢልካ እውን ናብ ነብስኻ ክትጽጋዕ እውን የብልካን። እንታይ ደኣ ኩሉ ግዜ ንኣላህ ስብሓነሁ ወተዓላ ኣብቲ መገዲ ሓቂ ከም ትቕጽል፣ እዛ ልብኻ እዚኣ ኣብቲ መገዲ ሓቂ ቀጥ ኢላ ኣብኡ ንኽትቅጽል እውን ዱዓ ክትገብር ኣለካ። ምስ ኣላህ ስብሓነሁ ወተዓላ እውን ርክብካ ክትርርን ክብርትዕን ይግባእ። ثم يقول الله سبحانه وتعالى: لقد كفر الذين قالوا إن الله هو المسيح ابن مريم. ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም በቲ ሓቀኛ እስልምና፣ በቲ ሓቀኛ ዲን፣ በቲ ሓቀኛ ሃይማኖት ከም ዝለኣኾም ምስ ኣብረሀ፣ እቲ ኣህለል ኪታብ ሒዞሞ ዘለዉ ኣይሁዳውያን ይኹኑ ክርስትያን ይኹኑ ጌጋ ከም ምዃኑ፣ ከም ተጋገዩ፣ ኣብ ጌጋ ከም ዝወደቑ፣ ኣብ ክሕደት ከም ዝወደቑ፣ እቲ ቀንዲ ሃይማኖት ነቢላህ ዒሳ ሒዙሎም ዝመጸ ንዕኡ ከምቲ ግቡኡ፣ ከምቲ ንጽህንኡ፣ ከምቲ ኣላህ ስብሓነሁ ወተዓላ ዘውረዶ ከምኡ ከም ዘይሓዝዎ ተጋግዮም ከም ዘለዉ ብዛ ኣያ እዚኣ የረጋግጸልና ማለት እዩ። فيقول الله سبحانه وتعالى: لقد كفر الذين قالوا إن الله هو المسيح ابن مريم. እቶም ሰይድና ዒሳ፣ ዒሳ ብን መርየም ማለት የሱስ ክርስቶስ ጎይታ እዩ፣ ኣላህ እዩ ዝበሉ እዞም ሰባት እዚኦም ክሒዶም እዮም። ብርግጽ እዞም ሰባት እዚኦም ኣብ እምነት የለውን፣ እንታይ ደኣ ኣብ ክሕደት እዮም ዘለዉ። ምኽንያቱ ነቲ ወዲ ሰብ ከም ጎይታ ገይሮም፣ ከም ኣምላኽ ገይሮም ሪኦም፣ እቲ ንኣላህ ስብሓነሁ ወተዓላ ዝግባእ ንወዲ ሰብ ስለ ዝሃብዎ፣ እዚ ሰብ እዚ ድማ ዒሳ ብን መርየም፣ ወዲ መርየም፣ ኩሉ ሰብ ዝፈልጦ ዝነበረ ኣላህ ኢሎም ዝኣምንሉ ዘለዉ፣ እዞም ሰባት እዚኦም በዚ እምነቶም እዚ ከሓድቲ እዮም ኢሉ ኣላህ ስብሓነሁ ወተዓላ ናቱ ውሳኔ የመሓላልፈልና ኣሎ ማለት እዩ። ምኽንያቱ ዒሳ ብን መርየም ሓደ ካብቶም ባሮት ኣላህ ስብሓነሁ ወተዓላ እዩ፣ ወዲ ሰብ፣ ከምኡ እውን ወዲ ሰብ እዩ። ኣላህ ስብሓነሁ ወተዓላ እውን ፍልይ ዝበለ ኣወላልዳ ምናልባሽ ሂብዎ ይኸውን፣ ማለት ብዘይ ወዲ ተባዕታይ ካብ ጓል ኣንስተይቲ ጥራይ ተወሊዱ ይኹን ደኣ እምበር፣ እዚ ግን ካብቲ ቦትኡ ከም ወዲ ሰብን ካብ ነቢን ልኡኽ ኣላህን ስብሓነሁ ወተዓላ ካብኡ ንላዕሊ ክሓልፍ ኣይክእልን እዩ። لأن الله سبحانه وتعالى እዚ ኣፈጣጥራ እዚ ባዕሉ እዩ ንዒሳ ብን መርየም ሂብዎ ደኣ እምበር፣ ዒሳ ባዕሉ ዝመረጾ እውን ኣይኮነን። لذلك ኣላህ ስብሓነሁ ወተዓላ እቲ ሒዞሞ ዘለዉ መርገጽ ጌጋ ከም ምዃኑ በዛ ኣያ እዚኣ መርትዖ ሂቦም ኣሎ ማለት እዩ። فيقول الله سبحانه وتعالى: قل فمن يملك من الله شيئا إن أراد أن يهلك المسيح ابن مريم وأمه ومن في الأرض جميعا. ኣላህ ስብሓነሁ ወተዓላ እንተ ደኣ ንዒሳ ብን መርየም ይኹን፣ ከምኡ እውን ነዲኡ፣ ከምኡ እውን ንምሉእ ህዝቢ ዓለም ወይ ከዓ ንምሉእ ኣብዛ መሬት ዘሎ ሰብ ኣላህ ስብሓነሁ ወተዓላ እንተ ደኣ ከህልቆ ደልዩ መን ይኽልክሎ? ሃል ዒሳ ብን መርየም፣ የሱስ ክርስቶስ ንኣላህ ስብሓነሁ ወተዓላ ኣብ ቅድሚኡ ደው ኢሉ ክከላኸሎ ይኽእል ዶ? ማለት ንዓይ ፈጺምካ ምንም ነገር ክትገብረለይ ኣይትኽእልን ኢኻ፣ ወይ ከኣ ነደይ ፈጺምካ ዝኾነ እስኻ ትደልዮ ነገር ክትገብራ ኣይትኽእልን ኢኻ ክብል ይኽእል ዶ ነቢዩላህ ዒሳ ዓለይሂ ሰላም? ኣይክእልን እዩ። ከምኡ እውን ንሰይዳ መርየም ከም ወላዲት ኣምላኽ ገይሮም ዝርእዋ ዘለዉ ወይ ከዓ ከም ናይ ኣምላኽ ኣረኣእያ ገይሮም እናረኣይዋ እንከለዉ፣ ልክዕ እቲ ንኣላህ ስብሓነ ወተዓላ ዝወሃብ ናይ ስጁድ ኮይኑ፣ ናይ ካልእ ዓይነት እምነት ኣምልኾት ንዓኣ ዝህብዋ ዘለዉ፣ ከም ጎይታ ገይሮም ዘቕርብዋ ዘለዉ፣ ሃል እዛ ሰብ እዚኣ እንተ ደኣ ኣላህ ስብሓነ ወተዓላ ከሙታ ደልዩ፣ መን ይኽልክሎ? ኣላህ ስብሓነ ወተዓላ ዝኽልክሎ የለን። ንገዛእ ርእሶም እውን እቶም ክርስትያን ዒሳ ብኒ መርየም ኣይሁዳውያን ከም ዝቐተልዎ፣ ከም ዝሰቐልዎ፣ ከም ዝዘልዘልዎ ይኣምኑ እዮም ማለት እዩ። ከም ተቐበረ፣ ካብ ቀብሩ እውን ከም ዝተንስአ ማለት ሞይቱ ነይሩ ማለት እዩ። ሰለስተ መዓልቲ ዝኣክል ሞይቱ ነይሩ ማለት እዩ። ኢዘን ወይ እዚ ዓለም እዚ ጎይታ ኣይነበሮን ማለት እዩ። ሰለስተ መዓልቲ ጎይትኡ ሞይቱ ነይሩ ማለት እዩ። ወይ ከዓ ካልእ ጎይታ ኣሎ ማለት እዩ። ንዒሳ ብኒ መርየም ንገዛእ ርእሱ ዘሞቶን እንደገና እውን በቲ እምነቶም እንተ ደኣ ኮይኑ ዘተስኦን ማለት እዩ። ህየቱ መንዚዕዎ፣ ህየቱ ድማ ዳሕራይ ኣልቢስዎ ማለት እዩ። በቲ እምነቶም ክንወስዶ እንተ ደኣ ኮይና፣ ግን በቲ እምነት ናህና ኣላህ ስብሓነ ወተዓላ ዒሳ ከም ዝሞተ ኣብ እስልምና ኣይንኣምንን ኢና። ምኽንያቱ ኣላህ ስብሓነ ወተዓላ ከም ንሰማይ ከም ዘልዓሎን ከም ዘዕረጎን ኢና ንኣምን፣ ከም ዘይሞተ ኢና ንኣምን። ግን በቲ እምነቶም እውን እንተ ደኣ ክንርእዮ ኮይና፣ እዞም ሰባት እዚኦም ከም ዝሞተ እንተ ደኣ ይኣምኑ ኮይኖም፣ እንተ ደኣ ሞይቱ ዝብሉ ኮይኖም፣ ኣላህ ስብሓነ ወተዓላ እውን እዚ ነገር እዚ ክገብር እንተ ደኣ ኮይኑ፣ ከመይ ጌርካ ንዝመውት ኣላህ ኢልካ ትኣምነሉ? ፈላህ ስብሓነ ወተዓላ እቲ ናይ ምህላቕ ጉዳይ፣ ናይ ህየት ጉዳይ፣ ነዛ ኣብ ሰማይን ኣብ ምድርን ዘሎ ከም ድላዮ ክገብሮ ዝኽእል፣ ከም ድላዮ እውን ዝገብሮ፣ ኣብ ቅድሚኡ እውን ፈጺሙ ደው ክብል ዝኽእል ኣካል ስለ ዘየለ፣ እቲ ሓይሊ ንመን እዩ? እቲ ኣምልኾት ንመን እዩ ዝኸውን ዘሎ? ንሓደ ኣላህ ስብሓነሁ ወተዓላ። እሞ ከመይ ጌርካ እዚ እናፈለጥካ ከለኻስ ምስ ኣላህ ስብሓነሁ ወተዓላ ካልእ ኣሎ ኢልካ ወይ ከዓ ከም ጎይታ ጌርካ እትሪኦ? ፈላህ ስብሓነሁ ወተዓላ ፍጹም ክእለት ስለ ዘለዎ፣ ድላዩ ክገብር ስለ ዝኽእል ዝኾነ፣ እቲ ናይ ጎይታ ሽመት እውን እዚ እዩ። ኩሉ ግዜ ንጎይታ ኣብ ቅድሚኡ ደው ዝብል የለን፣ ንጎይታ ክልክሎ ዝኽእል የለን፣ ንጎይታ እዚ ትግበር፣ እዚ ግበር ክገብር እንተ ደኣ ደልዩ ኸዓ ኣብ ቅድሚኡ ደው ኢሉ ክከላኸሎን ወይ ከዓ ኣብ ቅድሚኡ ኮይኑ እዝን እዝን ኢሉ ነቲ ትእዛዛቱ ክጸፍዖን ነቲ ትእዛዛቱ ክመልሶን ዝኽእል ኣካል ስለ ዘየለ፣ እሞ መን እዩ ደኣ እቲ ከኣሊ ማለት እዩ? እቲ በዓል ፍጹም ክእለት ኣላህ ስብሓነሁ ወተዓላ ማለት እዩ። ስለዚ እቲ ኣምልኾት እውን ኩሉ ንኣላህ ስብሓነሁ ወተዓላ ክወሃብ ኣለዎ። ሊዛሊክ ኣላህ ስብሓነሁ ወተዓላ እንደገና እውን ጥራይ ናይ ንዒሳ ምህላቕ ኣይኮነ፣ ከምኡ እውን ጥራይ ናይ መርየም ንዓኣ ድላዩ ክገብራ ምኽኣል ኣይኮነ፣ ነቶም ኣብ ልዕሊ መሬት ዘለዉ ጥራይ እውን ኣይኮነ። እንታይ ደኣ ኣላህ ስብሓነሁ ወተዓላ ብዝያዳ ነዛ ኣያ እዚኣ እንታይ ይብል? ወሊላሂ ሙልኩ ሰማዋት ወልኣርድ ወማ በይነሁማ። ኣላህ ስብሓነሁ ወተዓላ ምልኪ ሰማይን ምልኪ መሬትን፣ ዋኒን ሰማይን ዋኒን መሬትን ኣብ መን እዩ? ንኣላህ ስብሓነሁ ወተዓላ። ጥራይ ናይ መሬት ኣይኮነን፣ ጥራይ እቶም ኣብ ምድሪ ዘለዉ ኣይኮነን። እንታይ ደኣ እቲ ምድሪ ዘሎን ኣብ ሰማያት ዘሎን ኩሉ ኣላህ ስብሓነሁ ወተዓላ ዝውንኖ እዩ። ስለዚ ኣላህ ስብሓነሁ ወተዓላ ድላዩ ክገብረሉ ዝኽእል ናቱ ስለ ዝኾነ፣ ኣብ ትሕቲ ቁጽጽሩ ስለ ዘሎ፣ ኣላህ ስብሓነሁ ወተዓላ ከም ድላዩ እዩ ዝገብሮ። ስለዚ እቲ መላኺ ናይዚ ኩሉ ኣላህ ስብሓነሁ ወተዓላ ስለ ዝኾነ፣ የኽሉቁ ማ የሻእ፣ ኣብ ርእሲኡ ድማ ድላዩ ይፈጥር፣ ኣብ ቅድሚኡ ደው ክብል ዝኽእል የለን። የኽሉቁ ማ የሻእ፣ እንተደልዩ ብዘይ ኣቦን ብዘይ ኣደን ንወዲ ሰብ ክኸልቕ ክፈጥር ይኽእል እዩ። ንሰይድና ኣደም ኣላህ ስብሓነሁ ወተዓላ ክፈጥሮ እንከሎ፣ ከልቆ ከሎ፣ ሃል ኣቦ ነይርዎ ሰይድና ኣደም? ኣይነበሮን። ኣደ ነይራቶ? ኣይነበረቶን። ኢዘን ኣላህ ስብሓነሁ ወተዓላ የኽልቁ ከማ የሻእ፣ ከም ድላዩ ገይሩ ይኸልቕ። ሓዋ ክኸልቃ እንከሎ፣ ሃል እዛ ሰብ እዚኣ ካብ ኣቦን ካብ ኣደን ተወሊዳ? ኣይኮነትን። ካብ መን እያ ተወሊዳ? ካብ ሓደ ሰብኣይ፣ ካብ ወዲ ተባዕታይ እያ ተወሊዳ ማለት እዩ፣ ካብኡ ተፈንጪላ ማለት እዩ። ኢዘን ኣቦ ይነበራ፣ ኣደ ይነበራ ማለት ከምቲ ንቡር ሰብኣይን ሰበይትን ተወለደት ኣይኮነትን። ከምኡ እውን ኣላህ ስብሓነሁ ወተዓላ ንሰይድና ዒሳ ክውለድ እንከሎ ካብ ጓል ኣንስተይቲ ጥራይ ከም ዝውለድ ገይርዎ ብዘይ ወድ ተባዕታይ ማለት እዩ። ፈላህ ስብሓነሁ ወተዓላ ቃድር ንኹሉ ነገር ንክገብር ክኢላ እዩ። ስለምንታይ እዚ ጌርካ፣ ስለምንታይ ከምዚ ጌርካ እውን ኢልካ ክትሓቶ ፈጺምካ ኣይፍቀደካን እዩ። እዚ ኩሉ እውን እንታይ እዩ ዘርእየካ ዘሎ? ክእለት ናይ ኣላህ ስብሓነሁ ወተዓላ ደረት ከም ዘይብሉ፣ ኣላህ ስብሓነሁ ወተዓላ ከም ድላይ ገይሩ ከም ዝኸለቕ፣ እዚ ኩሉ ተኣምር ንክኾነካ እዩ ደኣ እምበር፣ ነዚ ከምዚ ዝኣመሰለ ብከምዚ ኣገባብ እተወለደ ከም ካልእ ዓይነት ጌርካ ንክትሪኦ፣ ዘይናቱ መሰል ንክትቦ ኣይኮነን። ኣላህ ስብሓነሁ ወተዓላ ነዚ ኩሉ ፍጡር በብዓይነቱ ገይሩ፣ በብሸነኻቱ ገይሩ ዝኸልቆ ዘሎ። ስለዚ እንተ ደኣ ተኣምር ኮይኑ፣ እቲ ዝዓበየ ተኣምር ኣብ ሰይድና ኣደም እዩ ነይሩ ማለት እዩ። ኣደም ክፍጠር እንከሎ ኣላህ ስብሓነሁ ወተዓላ ብዘይ ኣቦ ብዘይ ኣደ ኸሊቕዎ ኣላህ ስብሓነሁ ወተዓላ። ስለዚ እንተ ደኣ ከምቲ ናይ ክርስትና ኣተሓሳስባ ዝሓሰብዎ ኣብ የሱስ ክንሪኦ፣ ኣብ ዒሳ ክንሪኦ እንተ ደኣ ኮይንና፣ ቀዳምነት ንመን እዩ ክወሃብ ነይርዎ? ከም ጎይታ ጌርካ ክትሪኦ እንተ ደኣ ክረአ ኮይኑ፣ ንመን? ንኣደም ዓለይሂ ሰላም። ድሕሪኦ እውን እንተ ደኣ ከምኡ ኮይኑ እውን፣ እቲ ዝዓበየ ተኣምር እውን እንተ ደኣ ኮይኑ፣ ሓዋ ካብ ወድ ተባዕታይ ክትፍንጨል እንከላ፣ እዚ እውን ካብ ጓል ኣንስተይቲ ንበይና ንምውላድ ካብኡ ዝያዳ ተኣምር ኣለዎ ማለት እዩ። ለኣኑ ኣልኣስል ኣስለን ወድ ተባዕታይ ኣይወልድን እዩ ኣስለን። ካብኡ እውን ጓል ኣንስተይቲ ግን ትወልድ እያ። ግን እቲ ተኣምር ተረኽበ እንታይ እዩ? ብዘይ ወድ ተባዕታይ ብዘይ ሰብኣይ ወሊዳ ማለት እዩ። ግን ካብኡ ዝዓበየ ናይ ኣደም ኣሎ፣ ካብኡ ዝዓበየ እውን ናይ ሰይድና፣ ስተና ሓዋ፣ ናይ ሓዋ ኣሎ ማለት እዩ። ስለዚ እንተ ደኣ እዚ ከም መስረጂ ክንጥቀመሉ እንተ ደኣ ኮይና፣ ብዘይ ኣቦ ተወለደ፣ ብተኣምር ተወለደ፣ ፍልይ ዝበለ ኣምልኾት ክህልዎ ኣለዎ እንተ ደኣ ክንብል ኮይና፣ ወይ ከዓ ከም ወዲ ጎይታ፣ ከም ወዲ ኣምላኽ ጌርና ክንሪኦ እንተ ደኣ ኮይና፣ ቀዳምነት ንመን ክንህብ ነይሩና? ንኣደም ወሓዋ ክንህብ ነይሩና ማለት እዩ። እዚ ካብ ዘይኮነ ግን፣ እሶም እውን ንገዛእ ርእሶም፣ እቶም ኣህለል ኪታብ፣ እቶም ክርስትያን እውን ንነቢላህ ኣደም ይኹን ሓዋ፣ ከምቲ ንነቢላህ ዒሳ ንየሱስ ክርስቶስ ዝብዎ ናይ ኣምልኾት መሰል ፈጺሞም ኣይህብዎምን እዮም፣ ከምኡ እውን ኣይኣምኑሎምን እዮም። ስለዚ ብሓደ ዓይኒ ክረአ ኣለዎ ማለት እዩ፣ ናይ መን? ናይ ሰይድና ዒሳ ኹን ናይ ሰይድና ኣደም ዓለይሂ ሰላቱ ወሰላም። ويختم الله سبحانه وتعالى هذه الآية፣ ነዛ ኣያ ድማ ኣላህ ስብሓነሁ ወተዓላ ብምንታይ ይድምድማ? والله على كل شيء قدير። ኣላህ ስብሓነሁ ወተዓላ ኩሉ ነገር ንኽገብር፣ ኩሉ ነገር ንኽፈጥር፣ ኩሉ ነገር ንኸማልእ ኣላህ ስብሓነሁ ወተዓላ ክኢላ እዩ። ንኣላህ ስብሓነሁ ወተዓላ ዘሸግሮ ነገር የለን። ኣላህ ስብሓነሁ ወተዓላ ንኽገብሮ ኣይከኣልኩን ዝብሎ ነገር የለን። ፈላህ ስብሓነሁ ወተዓላ ክኢላ ድላዩ ዝገብር ስለ ዝኾነ፣ እቲ ኩሉ ኣምልኾ ድማ ንመን ክወሃብ ኣለዎ? ነቲ ክኢላ ዝኾነ፣ ነቲ ፍጹም ክእለት ዘለዎ ኣላህ ስብሓነሁ ወተዓላ ይኸውን ማለት እዩ። ብድሕሪ እዚ እውን ኣላህ ስብሓነሁ ወተዓላ እቲ ኣህለል ኪታብ፣ ኣይሁዳውያን ይኹኑ ክርስትያን ይኹኑ፣ ዝብልዎ ዝነበሩ፣ እቲ ናቶም መዓርግ፣ ንሕናስ ከምዝን ከምዝን ኢና ኢሎም ሽመት ንነብሶም ጸጽቡቑ ንነብሶም ዝመርጽዎ ዝነበሩ፣ እዚ ጉዳይ እዚ ቅኑዕ ከም ዘይኮነ ብኣፎም ጥራይ ከም ዝብልዎ ዝነበሩ ኣላህ ስብሓነሁ ወተዓላ ይሕብረና ማለት እዩ። فيقول الله سبحانه وتعالى: وقالت اليهود والنصارى نحن أبناء الله وأحباؤه። ኣይሁዳውያን ይኹኑ ከምኡ እውን ክርስትያን ነታ ነብሶም እንታይ እዮም ዝርእይዋ ነይሮም? እቶም ፍቱዋት ዝኾንና ኣብ ቅድሚ ኣላህ ስብሓነሁ ወተዓላ ልክዕ ከም ውላዱ ዝርእየና፣ ንሕና ኢና ደቂ ኣምላኽ፣ ንሕና ኢና ፍቱዋቱ ኢሎም ብኸምዚ ዓይነት ነታ ነብሶም ይርእይዋ ነይሮም። እዚ እውን ኣብ ክታቦም ዝረኸብዎ ኣይኮኑን፣ ግን ምናልባሽ ነቲ ገለገለ ዝተረኽበ ኣብቲ ክታብ ሕማቕ ተረድኦ ተረድእዎ ክኸውን ምናልባሽ ይኽእል። ምኽንያቱ ኣብቲ ክታቦም ኣብቲ ተውራት እንታይ ይብል ኣላህ ስብሓነሁ ወተዓላ ይብሉ ንእስራኤል ንያዕቁብ ማለት أنت ابني بكري ኢልዎ። እዚ ድማ ክትርጉሞ እንከለዉ ልክዕ ከም ሕና ደቂ ኣንብያ ስለ ዝኾንና፣ ኣንብያ ድማ ልክዕ እንታይ እዮም ዝቑጸሩ? ኣላህ ስብሓነሁ ወተዓላ ደቀ ኢኹም ስለ ዝበሎም፣ ንሕና ሕጂ ደቂ ደቁ ስለ ዝኾንና ደቁ ኢና ኢሎም ይኣምኑ ማለት እዩ። እዚ እምነት እዚ ሕጂ ቅኑዕ ከም ዘይኮነ፣ እቲ ኣረዳድኣ ናቶም እውን ቅኑዕ ከም ዘይነበረ፣ ኣላህ ስብሓን ወተዓላ ወላ ንዒሳ እብኒ ክብሎ ከሎ እውን ናይ ምፍታው ክኸውን ይኽእል። ማለት ኣላህ ስብሓን ወተዓላ ይፈትዎን ኣላህ ስብሓን ወተዓላ ይሕልዎን ክኸውን ይኽእል ደኣ እምበር ከምዚ ዝኣመሰለ ኣይኮነን። ኢዘን እንተ ደኣ ከምዚ ናብ ኣላህ ስብሓን ወተዓላ ክትቀርብ ኮንካ እውን፣ ናብ ኣላህ ስብሓን ወተዓላ እውን ቅሩብ ክትከውን ከለኻ እውን፣ ኣብ መንጎኻን ኣብ መንጎ ኣላህን ስብሓን ወተዓላ ትውልዲ ኣሎ ማለት ኣይኮነን። እንታይ ደኣ ምስ ኣላህ ስብሓን ወተዓላ ዘቀራርበካ እንታይ እዩ? ተግባርካ፣ العمل الصالح፣ ሰናይ ተግባር ክትገብር እንከለኻ ኣላህ ስብሓን ወተዓላ ይፈትወካ። ንኣላህ ስብሓን ወተዓላ ዝኣዘዘካ ክትምእዘዝ ከለኻ፣ ኣላህ ስብሓን ወተዓላ ዝከልከለካ ክትክልከል እንከለኻ፣ ኩሉ ግዜ ናብ መን ትቐርብ ኣለኻ ማለት እዩ? ናብ ኣላህ ስብሓንሁ ወተዓላ ትቐርብ ኣለኻ ማለት እዩ። እዚ እዩ ናብ ኣላህ ስብሓን ወተዓላ ዘቕርበካ ደኣ እምበር፣ ንስኻ ድላይካ እናገበርካ ኣብ ጥፍኣት እንከለኻ፣ ካብኡ ዝያዳ ድማ ሽርካ እናገበርካ ከለኻ ምስ ኣላህ ስብሓን ወተዓላ፣ እሞ ኣነስ ኣላህ ስብሓን ወተዓላ ይፈትወኒ እዩ፣ ንሕናስ ፍቱዋት ኢና ኣብ ቅድሚ ኣላህ ስብሓን ወተዓላ ክትብል እንከለኻ፣ እዚ ዘይከውን ዘረባ ይኸውን ማለት ተቐባልነት ዘይብሉ እዩ። لذلك ኣላህ ስብሓን ወተዓላ ነዞም ሰባት እዚኦም እውን ይምልሰሎም ማለት እዩ። ንሕና ፍቱዋት ኢና ኣብ ቅድሚ ኣላህ ስብሓን ወተዓላ ዝብሉ ዘለዉ፣ ኣላህ ስብሓን ወተዓላ ይብሎም፣ قل فلم يعذبكم بذنوبكم። ያ ሙሓመድ፣ ከምዚ ኢልካ መልሰሎም። እሞ ኣላህ ደኣ ስብሓን ወተዓላ ይፈትወኩም እንተ ደኣ ኮይኑ፣ ከም ውላዱ ይርእየኩም እንተ ደኣ ኮይኑ ደኣ፣ ስለምንታይ ኣላህ ስብሓን ወተዓላ የሳቕየኩም ኣሎ? ኢዘን ፈትወኩም ነይሩ ተትኸውን፣ ሓዊ ጀሃነም ኣይመእተወኩምን ነይሩ። ንገዛእ ርእስኹም፣ እቶም ኣይሁዳውያን ንገዛእ ርእሶም ሓዊ ጀሃነም ከም ዝኣትዉ ይኣምኑ ነይሮም። ወኢን ካን ንውሱን ዓመታት ኢና ወይ ከዓ ንውሱን መዓልታት ኢና ንኣትዋ ኢና ይብሉ ነይሮም። ግን ኣላህ ስብሓን ወተዓላ ነዞም ሰባት እዚኦም ተጋገየ ካብኣቶም ክቐፅዖ ከም ምዃኑ፣ ንእሳት ጀሃነም ከእትዎ ከም ምዃኑ ጠቒሱሎም እዩ። መገዲ ሓቂ ዝሓዘ ድማ ኣላህ ስብሓን ወተዓላ ንጀና ከእትዎ ከም ምዃኑ ኣብቲ ክታቦም ኣሎ ማለት እዩ። ኢዘን እዞም ሰባት እዚኦም ንሕና ኣላህ ስብሓን ወተዓላ ፈትወና እዩ፣ ንሕና ደቂ ኣምላኽ ኢና ዝብልዎ ዘለዉ፣ እዚ ቃል እዚ ቅኑዕ ኣይኮነን። ባዕሎም ቦግ ኣቢሎም ዝሓሰብዎ፣ ኣላህ ስብሓን ወተዓላ ዘይበሎን ኣላህ ስብሓን ወተዓላ ኣብቲ ክታብ ዘየስፈሮን ከም ምዃኑ፣ ንነቢና ሙሓመድ ሰለላሁ ዐለይሂ ወሰለም ከምዚ ኢልካ መልሰሎም ይብል። فالله سبحانه وتعالى يقول بل أنتم بشر ممن خلق። ንስኹም ካልኦት ኩላህኩም ኣብ ቅድሚ ኣላህ ስብሓን ወተዓላ ሓደ ኢኹም፣ ፍልልይ የብልኩምን። ደቂ ኣዳም ኩሎም ኣብ ቅድሚ ኣላህ ስብሓን ወተዓላ ሓደ እዮም፣ ኩሎም ባሮቱ እዮም። እቲ ናብ ኣላህ ስብሓን ወተዓላ ከምቲ ዝበልናዮ ቀረባ ቦታ ዘለዎ መን እዩ? እቲ ንኣላህ ስብሓን ወተዓላ ዘምልኽ፣ ንኣላህ ስብሓን ወተዓላ ዝግብኦ መሰል ዝህብ፣ ንኣላህ ስብሓን ወተዓላ ተውሒዱ ኮይኑ፣ ብሓደነት ኮይኑ፣ ብኩሉ እቲ ኣላህ ስብሓን ወተዓላ ዝኣዘዞ ቀጥ ኢሉ ዝኸይድ፣ እዚ እዩ ናብ ኣላህ ስብሓን ወተዓላ ቅሩብ ቀረባ ኮይኑ፣ ጽባሕ ንግሆ ኣላህ ስብሓን ወተዓላ ጸጋን ሽሻይን ዝፈድዮ። እንተ ደኣ ከምኡ ዘይኮነ ድማ ኣላህ ስብሓን ወተዓላ ክቐጽዖ እዩ። ስለዚ እስኹም ፍልይ ዝበለ ትውልዶ ምስ ኣላህ ስብሓን ወተዓላ የብልኩምን። እንታይ ደኣ ኹም ኩልኹም ደቂ ኣዳም ኢኹም፣ ንስኹም ኩኑ ካልኦት ይኹኑ፣ ኣላህ ስብሓን ወተዓላ ፈጣሪኹም እዩ። ኩልኹም ፍጡራት ኣላህ ስብሓነሁ ወተዓላ ኢኹም። لذلك الله سبحانه وتعالى يغفر لمن يشاء ويعذب من يشاء። ንዓኹም ጥራይ ኣይኮነን ዝምሕረኩም፣ ዝገበርና ተገበርና ክምሕረና ኢልኩም ትኣምንዎ ዘለኹም፣ እዚ ናትኩም ድልየት ኣይኮነን ዝውስኖ። መን ደኣ እዩ ዝውስኖ? ድልየት ናይ ኣላህ ስብሓነ ወተዓላ እዩ ዝውስኖ። ኣላህ ስብሓነ ወተዓላ ንዝደለየ ሰብ ክምሕሮ እንተ ደኣ ደልዩ፣ ኣላህ ስብሓነ ወተዓላ ብድልየቱ እዩ ዝምሕር። እንተ ደኣ ክቐጽዖ እውን ደልዩ፣ ኣላህ ስብሓነ ወተዓላ ባዕሉ ብድልየቱ እዩ ዝቐጽዕ ማለት እዩ። ስለዚ እቲ ውሳነ ንመን እዩ? ንኣላህ ስብሓነ ወተዓላ። እቲ ናይ መግፊራ ኣስባብ ዝገብር እንተ ደኣ ኮይኑ ሓደ ሰብ፣ ኣላህ ስብሓነ ወተዓላ ንክቕፍረሉ ኩሉ ግዜ ቀዳማይ ነጥቢ ኣብ ተውሒድ እንተ ደኣ ኣሎ ኮይኑ፣ ሓደነት ኣላህ ስብሓነ ወተዓላ ዝሓለወ እንተ ደኣ ኮይኑ፣ እዚ ሰብ እዚ ኣላህ ስብሓነ ወተዓላ ንክቕፍረሉ ቀዳምነት ኣለዎ ማለት እዩ። لأن الله سبحانه وتعالى يقول إن الله لا يغفر أن يشرك به ويغفر ما دون ذلك لمن يشاء። ስለዚ እቲ ቀዳምነት ዕድል ዘለዎ፣ እቲ ኣስባብ ናይ መቕፊራ ዝገበረ ቀዳማይ መን እዩ? እቲ ኩሉ ግዜ ኣብ ተውሒድ ዝጸንሕ ማለት እዩ። ንኣላህ ስብሓነ ወተዓላ እቲ ዝግብኦ ኣምልኾት ኩሉ ንኣላህ ስብሓነ ወተዓላ ጥራይ ዝህብ፣ ፈጺሙ ንኻልእ ኣካል ዝኾነ ይኹን ናይ ኣላህ ስብሓን ወተዓላ መሰላት ከቕርበሉ የብሉን ማለት እዩ። ስለዚ ኣብዚ እንተ ደኣ ጸኒሕካ ሓደ ካብቲ ጠንቂ ናይ መቕፊራ ጌርካ ማለት እዩ። ፈላህ ስብሓን ወተዓላ ከምዚ ዝኣመሰለ ሰብ ክቕፍረሉ እዩ። ሊኣን ኣላህ ስብሓን ወተዓላ ፈዓሉን ሊማ ዩሪድ፣ እሱ እዩ ድላዩ ዝገብር ዝኣ እምበር ንሕና ኣይኮንናን ንውስነሉ። ንሕና ደቅኻ ኢና፣ ንሕና ዝቕፈረልና እዩ፣ ንሕና ንዓና እዩ ዝመሓረና ኢልካ ከምዚ ዝኣመሰለ ኢማን ክህልወካ የብሉን። ንስኻ ኩሉ ግዜ እቲ ኣላህ ስብሓን ወተዓላ ዝበለካ ክትገብር እንከለኻ፣ እቲ ኣስባብ ክትገብር እንከለኻ፣ ኣላህ ስብሓን ወተዓላ በቲ ልዋሄኡ፣ በቲ ራሕመቱ፣ በቲ ርህራሄኡ ይምሕረካ ማለት እዩ። ፈየግፊሩ ሊመን የሻኡ ወዩዓዚቡ መን የሻእ። ፈላህ ስብሓን ወተዓላ ብየድህ ልሙልክ፣ ኩሉ ኣብ ኢዱ እዩ ዘሎ ኣላህ ስብሓን ወተዓላ። ካብ ኢዱ ድምንዛዕ ምልኪ የለን ማለት እዩ። ኩሉ ኣብ ኢደ ወነንኡ ከም ዘሎ ክንኣምን ኣለና። ሊዛሊክ ኣላህ ስብሓን ወተዓላ እንደገና እውን ነዚ ጉዳይ እዚ ብምንታይ የረጋገጸልና ኣሎ ማለት እዩ? ከምቲ ቅድሚ ሕጂ ዘረጋገጾ፣ ወሊላሂ ሙልኩ ሰማዋቲ ወልኣርዲ ወማ በይነሁማ። ፈላህ ስብሓን ወተዓላ ኩሉ ኣብ ሰማይን ኣብ ምድርን ዘሎ፣ ኣብ መንጎ ሰማይን ኣብ መንጎ ምድርን ዘሎ ኩሉ ፍጡር፣ ሰብ ይኹን፣ እንስሳ ይኹን፣ መላኢካ ይኹን፣ ጋኒን ይኹን፣ ዝኾነ ይኹን ዓይነት ፍጡር፣ ወላ ወዲ ሰብ እውን ዝሰርሖ ኩሉ ኣብ ኢድ ኣላህ ስብሓንሁ ወተዓላ እዩ ዘሎ። ካብ ኢድ ኣላህ ስብሓንሁ ወተዓላ፣ ካብ ስልጣን ኣላህ ስብሓንሁ ወተዓላ ፈጺሙ ክወጽእ ኣይክእልን እዩ። ፈሁወ ፊ የዲላሂ ወሙልኪሂ ወቃህሪሂ። ከም እንደገና እውን ወኢለይሂ ልመሲር። ውዒልካ ሓዲርካ እውን እዞም ኩሎም ተኣኻኺቦም ናበይ እዮም ክምለሱ? ናብ ኣላህ ስብሓንሁ ወተዓላ እዮም ክምለሱ። እንተ ደኣ ናብኡ ተመሊስካ ድማ ከምቲ ኣላህ ስብሓንሁ ወተዓላ ዝበሎ ትፍረደሉ መዓልቲ ኣሎ ማለት እዩ። እቲ በዓል ሰናይ በዓል ኼር ኣላህ ስብሓንሁ ወተዓላ ኼር የጽንሓሉ ማለት እዩ። እቲ በዓል እከይ ድማ ኣላህ ስብሓንሁ ወተዓላ ዓድል ስለ ዝኾነ፣ ፍትሓዊ ስለ ዝኾነ፣ ፍትሐኛ ስለ ዝኾነ፣ እቲ ፍርዱ እውን ፈጺሙ ነዚ ኣይዕምጽ፣ ነቲ ኣይዕምጽ፣ እንታይ ደኣ ፍትሐኛ ዝኾነ ፍርዲ ከቕርበልካ እዩ። ስለዚ እታ ጽባሕ ንግሆ ትጸንሓካ ዘላ፣ እታ ሎሚ ዝገበርካያ፣ እታ ሎሚ ትኸዳ ዘለኻ፣ እታ ሎሚ ትስጉማ ዘለኻ ስጉምቲ ከም ምዃና ክትርስዕ የብልካን። ውዒልካ ሓዲርካ እውን ናብ ኣላህ ስብሓነሁ ወተዓላ እዩ ምምላስካ። ስለዚ እዚ መጠንቀቕታ ይኸውን ማለት እዩ፣ ታህዲድ ማለት እዩ። ውዒልካ ሓዲርካ ናብ ኣላህ ስብሓነሁ ወተዓላ ክትምለስ ስለ ዝኾንካ ተጠንቀቕ ኢሉ ኣላህ ስብሓነሁ ወተዓላ የጠንቅቐካ ኣሎ። ብድሕሪ እዚ እውን ኣላህ ስብሓነሁ ወተዓላ ነዞም ኣህለል ኪታብ እውን የረጋግጸሎም ኣሎ ማለት እዩ። እቲ መልእኽቲ ናይ ነቢና ሙሓመድ ሰለላሁ ዐለይሂ ወሰለም ንዕኦም እውን ከም ዘርኢ ማለት እዩ። ጥራይ ንኻልኦት ነቶም ቅድሚ ሕጂ ክታብ ዘይወረዶም ንኸይብሉ ኣላህ ስብሓነሁ ወተዓላ እዚ ነቢ ዝለኣኽ ዘሎ ነቢና ሙሓመድ ሰለላሁ ዐለይሂ ወሰለም ናባኹም ኣንቱም ኣህለል ኪታብ ናባኹም እውን ተላኢኹ እዩ። እቲ ምሳኹም ዘሎ ኪታብ፣ እቲ ንስኹም ትኣምንሉ ዝነበርኩም ነቢ፣ እቲ ንስኹም ትኣምንሉ ዝነበርኩም ጽሑፍ እውን ሕጂ ብነቢና ሙሓመድ ሰለላሁ ዐለይሂ ወሰለም ተሰሪዙ፣ ነዚ ሓድሽ መልእኽቲ፣ ነዚ ሓድሽ ነቢ ክትኣምንሉ ከም ዘለኩም ኢሉ ኣላህ ስብሓነሁ ወተዓላ በዛ ኣያ እዚኣ የረጋግጸሎም ማለት እዩ። فيقول الله سبحانه وتعالى: يا أهل الكتاب قد جاءكم رسولنا يبين لكم على فترة من الرسل أن تقولوا ما جاءنا من بشير ولا نذير فقد جاءكم بشير ونذير والله على كل شيء قدير. ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ኻተመል ኣንብያ፣ ናይ መጨረሻ ነቢ፣ መደምደምታ ናይቶም ዝሓለፉ ኣንብያ ከም ምዃኑ፣ ብድሕሪኡ እውን ፈጺሙ ካልእ ነቢ ከም ዘየሎ ነዞም ሰባት እዚኦም የብርሃሎም ኣሎ ማለት እዩ። ፈዚ ልኡኽ እዚ እውን قد جاءكم رسولنا يبين لكم፣ እቲ ቅድሚ ሕጂ ተጋጊኹሞ ዝነበርኩም፣ እቲ ጠፊእኩምሉ ዝነበርኩም ነጥብታት ኣላህ ስብሓነሁ ወተዓላ በዚ ነቢ ገይሩ፣ እዚ ነቢ እዚ ልኢኹ የብርሃልኩም ኣሎ። እቲ ዝነበርኩም፣ እቲ ዘለኹሞ ጥፍኣት ሕጂ ክተዕርይዎ እንተ ደኣ ኮይንኩም፣ በዚ ነቢ እዚ ጌርኩም ኢኹም ተዕርይዎ ኢሉ ኣላህ ስብሓነሁ ወተዓላ ይሕብሮም ኣሎ። እዚ ነቢ ድማ ኣላህ ስብሓነሁ ወተዓላ على فترة من الرسل እዩ ልኢኹ። على فترة من الرسل ማለት ከኣ ድሕሪ ነዊሕ ዓመታት ልኡኻት ዘይተለኣኹሉ፣ ኣብ መንጎ ነቢና ሙሳን ኣብ መንጎ ነቢላህ ዒሳን ኣንብያእ ነይሮም፣ ኣንብያእ ይለኣኹ ነይሮም እዮም። ሩሱል ኣይኮኑን፣ እንታይ ደኣ ኣንብያእ ነይሮም ማለት እዩ። ግን ብድሕሪ ነቢላህ ዒሳ ዓለይሂ ሰላም ልኡኽ ተላእከ፣ ነቢ ተላእከ የለን። لذلك يقول الله سبحانه وتعالى على فترة من الرسل፣ ድሕሪ ነዊሕ ዓመታት እነሆ ልኡኽ ንልእከልኩም ኣለና። ጠብዓን ኣብ መንጎ ነቢና መሓመድን ኣብ መንጎ ነቢላህ ዒሳን ገለ ዑለማ ይብሉ 600 ዓመት እዩ ነይሩ፣ ገሊኦም ድማ ይብሉ 620 ይብሉ፣ ገሊኦም 540። ጠብዓን ፍልልይ ኣሎ ማለት እዩ። እዚ ናይ ፍልልይ ምኽንያቱ ድማ ይብሉ ገለ ዑለማ፣ ገለ ሰባት ክቆፅሩ እንከለዉ ብምንታይ ቆፂሮም ይብሉኻ? ብዓመታት ናይ ህጅሪ፣ በዋርሕ ማለት እዩ። ወርሕታት ማለት በዋርሕ ምቁፃር፣ ኣዋርሕ ትግርኛ ዘይኮነስ እዛ ወርሒ ናይ ህጅሪ ብወርሒ ማለት። صلى الله عليه وسلم قال إن أولى الناس بابن مريم لأنا، إن أولى الناس بابن مريم لأنا، ليس بيني وبينه نبي، ليس بيني وبينه نبي ማለት እቲ ዝቐረበን ብዝያዳ ዝራኸብ ምስ ነቢላህ ዒሳ መን እዩ ይብል? ኣነ እየ። ወላ እውን ካብ ሙሳ ኣነ ይቐርቦ ይብል ኣሎ ማለት እዩ ነቢና ሙሓመድ ሰለላሁ ዐለይሂ ወሰለም። ምኽንያቱ ኣብ መንጎይን ኣብ መንጎኡን ዝመፀ ነቢ የለን። وهذا طبعا ገለ ዑለማ ገለ ርዋያት ነይሩ ማለት እዩ። ድሕሪ ሰይድና ዒሳ ሓደ ኻልድ እብን ሲናን ዝበሃል ነቢ ነይሩ ገለ ኢልካ ዝጥቀስ ኣሎ። እዚ እውን ቅኑዕ ከምዘይ ምዃኑ የብርህ ኣሎ ማለት እዩ። إذن على كل حال على فترة من الرسل ክብለና እንከሎ ማለት ኣብ መንጎ ነቢላህ ዒሳን ኣብ መንጎ ነቢላ ሙሓመድን ነዊሕ ዓመታት ኮይኑ፣ እዚ ሰዓት እዚ እውን፣ እዚ መድረኽ እዚ እውን ነዊሕ ከም ዝነበረ፣ ኣብዚ መድረኽ እዚ እውን ብዙሓት ከም ዝጠፍኡ፣ ብዙሓት ከም ተጋገዩ፣ ኣብ ክንዲ ንኣላህ ስብሓነ ወተዓላ ምምላኽ ኣብ ናይ ስእልን ምስልን ምምላኽ፣ ኣብ ናይ ንመስቀል ንምስጋድ ይኹን ኣብ ናይ ንእሳት ከም ጎይታ ገይሮም ሪኦም ንእሳት ዝሰግዱ እውን ኣለዉ። ስለዚ ኣላህ ስብሓነ ወተዓላ እቲ ዝዓበየ ሽሻይ ብነቢና ሙሓመድ ሰለላሁ ዐለይሂ ወሰለም ከም ዘምፅኦ፣ ነቲ ኩሉ ዝነበረ ጌጋታት እውን ኣላህ ስብሓነ ወተዓላ ብነቢና ሙሓመድ ሰለላሁ ዐለይሂ ወሰለም ከም ዘፅረዮ፣ ድሕሪ ዝነዊሕ ዓመታት እውን ኣላህ ስብሓነ ወተዓላ ብነቢና ሙሓመድ ሰለላሁ ዐለይሂ ወሰለም እቲ ቅኑዕ ሃይማኖት ኣየናይ ከም ምዃኑ ከም ዘብርሆ ይበርሃልና ማለት እዩ። لذلك روى الإمام أحمد عن عياض ابن حمار المجاشعي رضي الله عنه أن النبي صلى الله عليه وسلم ይብል፣ ሓደ ግዜ ነቢ ሰለላሁ ዐለይሂ ወሰለም ኸጢቦም ይብል። فقال النبي صلى الله عليه وسلم ይብሉ፣ وإن ربي أمرني أن أعلمكم ما جهلتم مما علمني في يومي هذا፣ ገለ እቲ ዘይትፈልጥዎ ነገር ኣላህ ስብሓነ ወተዓላ ዝኣዘዘኒ ኣሎ ኢሉ ሓዲስ ጠቅስ ማለት እዩ፣ ኸጢቡ ማለት እዩ። ፈካፍቲ እዚ ጉዳይ እዚ ዝጠቐሶ يقول النبي صلى الله عليه وسلم في هذا الحديث ይብል፣ ኣላህ ስብሓነ ወተዓላ ከምዚ ኢሉ፣ كل مال نحلته عبادي حلال وإني خلقت عبادي حنفاء كلهم وإن الشياطين أتتهم فأضلتهم عن دينهم وحرمت عليهم ما أحللت لهم وأمرتهم أن يشركوا بي ما لم أنزل به سلطانا، ثم إن الله عز وجل نظر في أهل الأرض فمقتهم عربهم وعجمهم إلا بقايا من بني إسرائيل، وقال إنما بعثتك لأبتليك وأبتلي بك وأنزلت عليك كتابا لا يغسله الماء. እንታይ እዩ ዘርእየና ዘሎ ኣላህ ስብሓነ ወተዓላ ኣብዚ? ኣላህ ስብሓነ ወተዓላ ንባሮቱ ኩሎም ሑነፋእ ከም ዝኸለቆም፣ ማለት ንጹሃት እዩ ኸሊቕዎም ነይሩ። ብተፈጥሮኦም ናብቲ መገዲ ሓቂ ከም ዝኸዱ እዩ ኸሊቕዎም ነይሩ። ግን ኣብ መንጎ ሸያጢን መጺኦም ነቲ ወዲ ሰብ ካብ መገዲ ሓቂ ንኽወፅእ ስለ ዘጋገይዎ ኣብ ሽርኪ ኣውዲቖሞም። ሓላል ዝነበረ ሓራም ንኽገብርዎ ኣዚዞሞም፣ ሓሪሞሞም። ነቲ ሓራም ሓላል ገይሮም፣ ነቲ ሓላል ሓራም ገይሮም ገላቢጦሞ። እዚ ኩሉ ምስ ተረኸበ እውን ኣላህ ስብሓነ ወተዓላ ይብል፣ ثم إن الله عز وجل نظر፣ ማለት ኣብዚ ሓዲስ እዚ يقول النبي صلى الله عليه وسلم، ثم إن الله عز وجل نظر إلى أهل الأرض፣ ማለት ኣብቲ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ተላእኩሉ ማለት እዩ። نظر إلى أهل الأرض፣ ነዚ ኣብ መሬት ዘሎ ኩሉ ርእይዎም፣ فمقتهم عربهم وعجمهم፣ እቲ ዝነበርዎ ኩነታት ሕማቕ ስለ ዝነበረ ኣላህ ስብሓነ ወተዓላ ጸሊእዎም። ዓረብ ይኹኑ ዘይዓረብ ይኹኑ ኩሎም ኣላህ ስብሓነሁ ወተዓላ እቲ ዘለዎ ናብራ ኣብ ናይ ሽርክ ዝወደቐ ስለ ዝኾነ ኣላህ ስብሓነሁ ወተዓላ ፈጺሙ ጸሊኦም። ኢላ በቃያ ሚን በኒ እስራኢል፣ እቶም መገዲ ሓቂ ሒዞም ዝኸዱ ዝነበሩ ውሑዳት እዮም ነይሮም። ሓደ ክልተ ካብ በኒ እስራኢል ማለት በቲ ሓቀኛ ዲን ቀጥ ኣቢሎም ዝኸዱ ዝነበሩ ውሑዳት እዮም ነይሮም ይብል። ፈላህ ስብሓነሁ ወተዓላ ንመን ልኢኹ ኣብዚ ኩነታት እዚ፣ ሰዓታት እዚ? ንነቢና ሙሓመድ ሰለላሁ ዐለይሂ ወሰለም ልኢኹ። ፈበዓሰሁ ሊማዛ? ከምቲ ዝበሎ ሊኣብተሊከ ወኣብተሊ ቢክ፣ ማለት ክልእከካ እንከለኹ ንዓኻ እዚ ተልእኾ እዚ ተፅዕኖ እዩ፣ ማለት ፈተና እዩ። እስኻ ነቲ ተዋሃበካ መልእኽቲ ተብፅሕ ዶ ኣይተብፅሕን? ብሓቂ ከምቲ ኣላህ ስብሓነሁ ወተዓላ ዝኣዘዘካ ትኸይድ ዶ ኣይትኸይድን? ንገዛእ ርእሱ ንዓኻ ፈተና እዩ። ከምኡ እውን እስኻ እውን ነቶም ተላኢኽካዮም ትኸይድ ዘለኻ፣ ተላኢኽካዮም ዘለኻ እውን ከም ፈተና ኢኻ ኮይንካዮም ዘለኻ። እንተ ደኣ ኣሚኖም ብኣኻ ክዕወቱ እዮም፣ እንተ ደኣ ክሒዶምኻ ድማ ክወድቁ እዮም ማለት እዩ። ስለዚ ንገዛእ ርእሱ እቲ ኢማን ብኣኻን እቲ ክሕደት ብኣኻን ሓደ ፈተና ስለ ዝኾነ፣ እዚ ፈተና እዚ ወይ እቶም ዝኣምኑ ይሓልፉ ወይ እቶም ዝኸሓዱ እውን ይተርፉ ስለ ዝኾኑ፣ ከም ፈተናን መርመራን ከም ምዃንካ፣ እስኻ ንገዛእ ርእስኻ ትምርመር ኣለኻ፣ ንሶም እውን ንገዛእ ርእሶም ይፍተኑን ይምርመሩን ከም ዘለዉ ኢሉ ኣላህ ስብሓነሁ ወተዓላ ነቢና ሙሓመድ ይነግሮ ማለት እዩ። ፈላህ ስብሓነሁ ወተዓላ ነቢና ሙሓመድ ክልእኽ እንከሎ ከምዚ እዩ ነይሩ እቲ ኩነታት ማለት እዩ። ግን ብነቢና ሙሓመድ ሰለላሁ ዐለይሂ ወሰለም እቲ ዝነበረ ጥፍኣት፣ እቲ ዝነበረ ሽርክ፣ እሱ ኩሉ ጠፊኡ ማለት ነቢና ሙሓመድ ሰለላሁ ዐለይሂ ወሰለም ንዕኡ ንኸጥፍኡን፣ ናብ መገዲ ብርሃን፣ ናብ መገዲ ሓቅን ንኽመርሑን እዮም ተላኢኾም። እዚ መልእኽቲ እውን ምናልባሽ ጽባሕ ንግሆ፣ ያ ረቢ፣ ንሕናስ ክንድዚ ዓመታት፣ ሚእትታት ዓመት ኮይኑ፣ ኣሽሓት ዓመት ኮይኑ፣ ንዓናስ ዘምህረና ስለ ዘይረኸብና፣ እቶም ቅድሜና ዝነበሩ ስለ ተጋገዩ፣ እቲ ክታብ እውን ንሕና ኣይኮናን ሓሪፍናዮ፣ እንታይ ደኣ እቶም ቅድሜና ዝነበሩ እዮም ሓሪፎሞ፣ እቶም ቅድሜና ዝነበሩ እዮም ብኢደ ወነኖም ተጻዊቶምሉ እሞ፣ ንሕናስ ዝመጻና የብልናን ንኸይትብሉ፣ እዚ ነቢ እዚ ልኢኸልኩም ኣለኹ ኢሉ ኣላህ ስብሓነሁ ወተዓላ በዛ ኣያ እዚኣ እውን የረጋግጽ ማለት እዩ። على فترة من الرسل أن تقولوا ما جاءنا من بشير ولا نذير። ጽባሕ ንግሆ ንሕናስ ዝመጸና የብሉን፣ ዘጠንቀቐና ኣይነበረን፣ ንዓና እውን መገዲ ሓቂ ዘርኣየና ኣይነበረን ንኸይትብሉ፣ እንሆ ነቢላህ ሙሓመድ ሰለላሁ ዐለይሂ ወሰለም እልእከልኩም ኣለኹ። ስለዚ እንሆ እዚ ኣበሳርን ኣጠንቃቕን ሰይደልኩም ኣለኹ። ኣላህ ስብሓነሁ ወተዓላ ድማ ኩሉ ነገር ንክገብር ፍጹም ክኢላ እዩ። ፍጹም ክኢላ ከም ምዃኑ እውን ክትኣምንሉ ኣለኩም ይብለና ኣላህ ስብሓነሁ ወተዓላ። ኣህለል ኪታብ ጽባሕ ንግሆ መካትዒ ንኸይረኽቡ ነቢና ሙሓመድ ሰለላሁ ዐለይሂ ወሰለም ልኢኹሎም ማለት እዩ። ነቢና ሙሓመድ ሰለላሁ ዐለይሂ ወሰለም እውን ኣበሳሪ፣ ነቲ መገዲ ሓቂ መሪጹ መገዲ እስልምና ሒዙ ዝኸይድ፣ ነቲ ብኦም ዝኣምን ነቢ ሰለላሁ ዐለይሂ ወሰለም ጽባሕ ንግሆ ብጀና የበስርዎ ማለት እዩ። እቲ ዝኣቢ፣ እቲ መገዲ ሓቂ ዝነጸገ ድማ ነቢ ሰለላሁ ዐለይሂ ወሰለም ካብታ ጽባሕ ንግሆ ትጽበዮ ዘላ ሓዊ ጀሃነም መዓልቦ የጠንቅቖ ማለት እዩ። ፈላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ክልእኮም እንከሎ መገዲ ሓቂን መገዲ እከይን ኣየናይ ከም ምዃኑ ንኸብርሁ ልኢኽዎም ማለት እዩ። እዚ ምስ ኣብርሁልና ድማ እቲ ጉዳይ ኩሉ ኣብ ዓይንና እንታይ ይኸውን ማለት እዩ? ፍጹም ብሩህ ይኸውን ማለት እዩ። ፈጺምና እውን ጽባሕ ንግሆ መካትዒ ኣይክንረክብን ኢና። ንሕና ይኹን እቶም ኣህለል ኪታብ ይኹኑ ነቢና ሙሓመድ ሰለላሁ ዐለይሂ ወሰለም ኩሉ ስለ ዝገለጹልና ዝገደፍዎ ነገር ስለ ዘየለ ጽባሕ ንግሆ ፈጺምና እንካትዓሉ ነጥቢ ኣብ ቅድሚ ኣላህ ስብሓነሁ ወተዓላ የለን። ፈላህ ስብሓነሁ ወተዓላ እውን ኩሉ ንኽገብር ክኢላ ከም ምዃኑ ኣብ መጨረሻ ይሕብረና ማለት እዩ። እዚ መልእኽቲ ድማ ክኢላ ክብለና እንከሎ ጽባሕ ንግሆ እንተ ደኣ ነቢና ሙሓመድ ሰለላሁ ዐለይሂ ወሰለም እቲ ዝኣዘዘኩምን እቲ ዝብለኩምን ተቐቢልኩም ኣላህ ስብሓነሁ ወተዓላ ብሰናይ ብመቕፊራ ብጀና ዓስብኹም ክገብሮ እዩ። እንተ ደኣ ኣቢኹም ድማ ጽባሕ ንግሆ እታ መቕጻዕቲ ከም ዘላትኩም ፈጺምኩም እውን ካብ ኢዱ ፈልከት ክትብሉ ከም ዘይትኽእሉ ክኢላ ስለ ዝኾነ ካብቲ ክእለቱን ካብቲ ሓይሉን እውን ፈጺምኩም ከተግሱ ስለ ዘይትኽእሉ ኣላህ ስብሓነሁ ወተዓላ በቲ ናቱ ክእለት የጠንቅቐና ማለት እዩ። እዚ ናይ ሎማዓንቲ ደርስና በዚ ይድምደም። እንሻ ኣላህ ከምቲ ልማድና ድማ እተን ዝሓዝናየን ነጥብታት ፋይዳ እንተ ደኣ ኣለዋ ኮይነ ዕድል ንኸፍት እንሻ ኣላህ። ባረከላ ፊክ። እወ፣ ሎም መዓልቲ ካብተን ዝሓዝናዮ ፋይዳ እዞም ኣህል ኪታብ ካብቲ ኪታቦምሲ ሓደ ክልተ ኣይኮኑን ሓቢኦም፣ እንታይ ደኣ ብዙሕ ነገራት ከም ዘበላሸዉ፣ ብዙሕ ነገራት እውን ከም ዝሓብኡ ሎም መዓልቲ ተረዲእና ማለት እዩ። ሓታ ኣላህ ስብሓነሁ ወተዓላ እቲ ዝገለጸልናስ ውሑድ እዩ ነይሩ፣ እቲ ዝተበላሸወ ግን እቲ ብዙሕ ከም ዝነበረ ሎም መዓልቲ ተረዲእና ማለት እዩ። ነዓም፣ ባረከላ ፊክ። እዚ ኩሉ እናገበሩ ከለዉ፣ እዚ ኩሉ ጌጋታት ከለዎም ድማ ከይሓፈሩ፣ ንሕናስ ደቂ ኣምላኽ ኢና፣ ንዓና እዩ ዝፈቱ፣ ንሕና ኢና ጀና ንኣቱ ጥራይ ክብሉ ይርከቡ። ስለዚ እዚ እውን እቲ ድፍረት ናቶም የርእየካ ማለት እዩ። ነዓም። ሙምታዝ፣ ባረከላ ፊክ። ሎም መዓልቲ እውን ካብቲ ዝበርሃልና፣ እዚ ቁርኣን እዚ፣ እዚ ኣላህ ስብሓነሁ ወተዓላ ዘውረደልና ቁርኣን ብነቢና ሙሓመድ ሰለላሁ ዐለይሂ ወሰለም ዝመጸና ብርሃን ከም ምዃኑ፣ ንዑ ተኸትለ ድማ ኩሉ ግዜ ኣብ መገዲ ሓቂ ከም ዘሎ፣ ቀጺሉ እውን ሲራጥ ሙስተቂም ከም ዝሓዘ፣ ትኽ ዝበለ መንገዲ ከም ዝሓዘ በሪሁልና ኣሎ። ካብኡ ዘልገሰ ድማ ናብ ጥፍኣትን ናብ ሕማቕ ኣካይዳን ከም ዘሎ ተረዲእና ይብል ማለት እዩ። ነዓም። ነዓም። ካብቲ ዝሓዝናዮ ነጥብታት ድማ ይብል፣ እቶም ክርስትያን ነቲ ንኣላህ ስብሓነሁ ወተዓላ ክወሃብ ዝግባእ መሰል፣ ናይ ኣምልኾት መሰል ማለት እዩ፣ ንዒሳ ብኒ መርየም ንየሱስ ስለ ዝሃብዎ፣ ኣላህ ስብሓነሁ ወተዓላ እዞም ሰባት እዚኦም ከሓድቲ ከም ምዃኖም፣ እዚ ዓይነት እዚ ኣተኣማምና እውን ክሕደት ከም ምዃኑ ኣላህ ስብሓነሁ ወተዓላ ሓቢሩልና ማለት እዩ። ስለዚ እንተ ደኣ ከምዚ ዓይነት እምነት ኣለካ፣ ኣብ ዒሳ ይኹን፣ ኣብ ሙሳ ይኹን፣ ኣብ ሙሓመድ ይኹን፣ ኣብ ዓሊ ይኹን፣ ኣብ ፋጥማ ይኹን፣ እንተ ደኣ ከም ጎይታ ትሪኦ ኮንካ፣ ከም እቲ መሰላት ናይ ኣላህ ስብሓነሁ ወተዓላ እንተ ደኣ ንዑ ትህቦ ኮንካ፣ ነዚ ሰብ እዚ ምስ ኣላህ ስብሓነሁ ወተዓላ ሽርካ ትገብሮ ስለ ዘለኻ፣ እንታይ ትኸውን ኣለኻ ማለት እዩ? እቲ ውሳኔኻ ልክዕ ከምዚ ኣላህ ስብሓነሁ ወተዓላ ዝወሰኖ ማለት እዩ። እዚኦም ኣላህ ስብሓነሁ ወተዓላ ለቀድ ከፈረ ለዚነ፣ ክሒዶም እዮም፣ ከሓድቲ እዮም ዝበሎም፣ ንስኻ እውን ኣብ ክሕደት ከም ዝወደቕካ ክትርስዕ የብልካን። ነዓም፣ ናይ መጨረሻ ነጥቢ። ባረከላሁ ፊክ። ጠብዓን እቲ ኣላህ ስብሓነሁ ወተዓላ ያ ኣህለል ኪታብ ኢሉ ክጽውዕ እንከሎ፣ ከምቲ ያ ኣዩሃ ለዚነ ኣመኑ ኢሉ ኣብ ካልእ ኣያታት እውን ዝጸውዐ፣ ያ ኣዩሃ ናስ እውን ኢሉ ዝጽውዖ፣ እዚ እንታይ ኢና ንርዳእ ዘለና ማለት እዩ? እቲ ወዚፈት ናይ ሩሱል ማለት እቲ ሞያ ወይ ከዓ ስርሒት ናይቶም ኣንብያ እንታይ እዩ ነይሩ? ዳዕዋ ናብ ኩሉ ንምብጻሕ እዩ ነይሩ። ዝኣመነ ይኹን ዝኸሓደ ይኹን ሲ፣ እቲ ሓቂ ከተብጽሓሉ ኣለካ። ስለዚ ካብዚ ክንርድኦ እንኽእል እውን፣ ንሕና እውን ተኸተልቲ ናይቶም ኣንብያ ስለ ዝኾንና፣ እቲ ሞያና እውን፣ እቲ ናይ ዳዕዋ ጎስጓስና እውን፣ ቀዳማይ ነገር በቶም ኣስላም ጀሚርና፣ ካብኦም ድማ እቶም ከሓድቲ እውን ኣህለል ኪታብ ይኹኑ፣ ነታ መልእኽቲ እስልምና ንኽነብጽሓሎም ግዴታ ይኸውን ማለት እዩ። ስለዚ እዚ ሓደ ግደ ክንርስዖ ዘይብልና እዩ። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا، وصلى الله على نبينا محمد وعلى آله وصحبه.